ሶልክ እንደ ይብላንት መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻን ሁሉ ሕሊፍካ ድማን ዘለዓለም ዓለም ትነብር ከም ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን። አውደ ዓመትና ባርኻልና ቀድሳልና ማህሌትና ጸሎትና ሁሉ ድማ ኣብ ቅድሜኻ ዝዓርግ ስኻ ተቀበሎ ግበረልና። ነፍሳት አግብርቲ ጓሚያት ከተስፋ ሚካኤል ወለተ ሃይማኖት ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና። ብሓዘን እንደለው ድማ ጸናና ዓልና ጾምና ጸሎትና ሱባኤና ድማ ተቀበለልና። ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኻ ደንገል ኢኺ ብስጋኹን ደንገል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹም። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ። እፍስቲ ደስ በልኪ ኃጢአትና ሰረየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ይፍታህ ወይስረግ ጂና አምላክ ሙዳን ኢየሱስ ክርስቶስ ካንዲጋ ካና ሰረህት ያደምሳስ ያበሳ ወልዱ ለብሩ ከሰተ ብርሃን አንቱማ አቡየ ካናት ወይ ዲያቆናት ብርሃን ሳርጎ ጸናት በበስመከሙ ኩንፍታነውን ጻህነ ይረሰን ስቅሏን ሰማያት እግዚኦ መሐረነ ክርስቶስ መልአሰር ተኸልተ እግዚኦ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መልአሰር ተኸልተ በእንተ እግዝእትነ ማርያም አንክሶስ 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 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም አንክሶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ። ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ። መዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይን አይርጉ ጸሎተነ። ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስለክሙ ከመ ይክፍለነ መክፈልተ ወርስተ ለኩልነ። ቅዱሳን ወሰማይ ሳሉ በእንቲአነ መላእክተ ሰማይን አይርጉ ጸሎተነ። ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ሞገስ
መንፈሰ ቅዱስ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳሄሎ ይክፍል አበተር ወገነት ወሀበተ ዕረፍት ይክፍለነ ነሃሉ ወሰባቶሙ ለቅዱሳን ተርኅወ ገነት ወሀበተ ነጽፈ ዕረፍት ይክፍለነ ነሃሉ ሰባቶሙ አበተርህ ወገነት ወሀበተ ነጽፈ ዕረፍት ይክፍለነ ነሃሉ ወሰባቶሙ ለቅዱሳን أبترح وجنة أبتنصف عرفتن خلنا كفل حبنا أو دعمتنا بارك لنا قدس لنا كل النفس حدما نعخان خبرين عنا دما قد كان مرأي قبر لنا نفساتا أكبرتك وإماتك تسوى ميكائيل ولدت هيمانت نفس خلهم سماعتات إرتراني نفس عرفتها بلنا بحزن زلو وصعنا نعلنا بسمايات نبرابنا سمكاي قدس من قصات مصاف وعد كان تاب سماي كوم دما مدريخون نعلات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا نعمسنا ندقلنا كوكفو أدحنا النمبر فتنا يتدون من قسن حايلين كبرين نزل على منات كايما أمين أوزيتي مريم بناي قدوس كبرين منا سلامتها سلام لك الله بحلنا خدن قليخي بسقاخون دنقليخي أدي جابير تبات قويتا سراوي سلام لك الله ونسخي كانس برختيخي فركر سعوم برخي وعمل تسقى جابير مساخي وفسيت الدس بالكي حتيتنا سريلنا نفت ودخ إيسوس كريستوس من تانا محرت لمن لنا أمين سمعني اجزئو سمعني اجزئو صلاتي ጸሎትየ ሃሌሉያ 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 ويبصع قدمك قارية ويبصع قدمك قارية هللويا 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 هللويا
ወይትምትገጸከ እምኔየ ወይትምትገጸከ እምኔየ ሃሌሉያ ቅድሜከ ጋርየ ሃሌሉያ ሃሌሉያ ወይትምትገጸከ እምኔየ ዕለተ ምንዳብየየ አጽም እዝነከ ሀብየየ ሃሌሉያ አመለተፄዋ ከፍሉነ ስምዓኒ ሃሌሉያ ሃሌሉያ ዘውእ ወለዓለም ሃሌሉያ ንወድሶ ነዛሃሎ እግዚአብሔር ልዑል ስቡሕ ቅዱስ ጻድቅ ኩሉ ዓለም በአሐቲ ቃል
لا
Oh
Amen.
ዳዊት ነቢይ በከመ ጸለይ እግዚአብሔር እግዚአብሔር አምላክ ዘእልከመ ጸወነየ ወኮከብ ወታድኅነኒ ጸላኢትየ ወዐቃብየ ትከውነኒ ወእግሬከ ሊመንየ ወዘመነ ፍርቃንየ ረዳእየ ወመስካየ ወሕይወትየ ወታድኅነኒ እምደገፋየ ሃሌሉያ በስብሐት ትሴዋከ ንጉሥየ ወአምላክየ ሚካኤል መልአክ ጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ በሰላም ለክሙ ማኅበረ መላእክት ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ጉቡአን ወሰላም ለማርያም ዘዛት ክዳን ማኅበረ መላእክት ወስራየነ ክርስቶስ ወእሙ ሰላም ለክሙ በከስታዊ ለውዳሴክሙ ፍሬ ማኅሌት እምልሳንየ ትቅስም ምስሌየ ሀሉ ወምስሌክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሉ ለማርያም ሰላም ተሳተፈ ስብሐተ ሁሉ ሰላም ለመላእክት ወለማኅበረ ኩሉ ጽሑፋነ መልክዕ ወስም በሰማይ ላኢሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ቅድመ አንም ነገሲ ለወልስን
ولا منفس قدوس سلام ولا منفس قدوس سلام ኃጢአት ዓለም ደምሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ከይሲ ሥላሴ ደሙ ሥላሴ ይረስየኒ መድኃኔ ረዘ ዋሃዱሰ ዘሥላሴሁ ብርሃነ ዮርዳኖስ ከሙዝየስ መኩለንታ የኮነ ኢያስም ዮርዳኖስ ሰማይ ተክሙ ሚመን ወይትሜነዮ ለታቦር እስመ ታቦራን እየሃስቡ እስም ዮርዳኖስ ሰማይ ተክሙ እስመ ታቦራን
እስመ
ኩለንታ
ስከ ብርሃን
እስመ ሰመርክዎ አናረይክዎ ወለቱ ስምዎ
Oh
ስም ዮርዳኖስ ሰማይ ተክሙ መይመን ወየት ሚያነዮ ለታቦት ንስመታ አብራን ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለቅዳሴከ ትጉሃነ ሰማይ ዝክሩነ በጸሎት ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ዘሰማያዊ ማለት በእንተ በጎ ቀርዋ ለዛትያት ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናትከ ከመ ትቀርቡነ ከማኅፀነ ክርስቶስ ደሙ ሚካኤል ወገብርኤል ሱራፌል
ወኪሩቤል ለተስየበው መላእክተ ሰማይ ሳሉ ለነ አስተምህር ቅድመ መንበሩ ለሕሊና ሰላም ለሊቀ ካህናት ሊቀ መላእክት ሚካኤል በዲበ ሰናይትከ ዓዲ ለሰብእ ሳህል አሐዱ እምእለ ይባርክዎ ለቃል ኢየሱስ ዲበ እስከ ምድር እንተ ሥጋሁ ነበልባል ርእሰነ ከልብ ሰላም ለከ ንስረ እሳት ዘራማ ማሌታይ ሚካኤል ዋርኢረ ዜማ ለረዲኦትከ ዲቤነ ሲማ ለማይበረነ ቃላ እቀወትስማ ምራደነች አዝነ ወገድማ ሰላም ለሚካኤል ዘነን ሱራሁ የትራን ወትረ በበምሳዩ እምቅዱሳን አሐዱ እምእለይተ ሐዋዝ ማርያም መኃልየ ነጐድጓደ ስብሐት ግሩመ ይደምጽ በናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋስ ቅድመ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ አልቦ ዘይት ማሰለክ በልማደ ምሕረት ወሳን በለባቲታ እትከ ማርያም ዳዊት ነብይ እምነ አድባራት ዛላል አምሳለ ኪሩቤል አስተማሰላ አመዋለ ባቲ ክርስቶስ ርእሰ መሃላ በደብረ ታቦር ቃል ተጸናፊ ገልገላ ናሁ ተመነየ በማእከላ ጴጥሮስ ከመ ይሳርቅ ሰቀላ ደብር ዘበእንቲአሁ ጸራ ዳዊት ነቢይ እንዘ ይብል ወሰምዓኒ እምደብረ መቅደሱ ላም ለፍልሰ ሰላም ለፍልሰተ ሥጋይ ስቡሃ ዘተሰብሐ እምነ ፀሐይ ወወርህ ስነ ስብሐቲሁ አብርሃም በልየች ድንግል በልወልድች በኵረ ፍስሐ አልቦ ሎሞት ማይሰሪኡ ወዘፈት ወሙታነ ሲኦላንካ እግዝእትየ ፍትኒ እማእሰሩ ለሰይጣን እሙ ለመድህን ወለተ ብርሃን ኢየሱስ ኢየሱስ ክርስቶስ ዘሰረጸ እምቤተ ሌዊ ኮርያዊ መለኮታዊ ቃል ሰማያዊ እምድንግል ተወልደ
ሰላም ነዝክረ ስምከ ስመ ምሃና ዘኢየሱስ ዘአንበረ ቅድመ እግዚአብሔር ባትሮን ኢየሱስ ክርስቶስ ለዳዊት ባሪያ ከርሱ አክሊለ ስምከ እንዘ ይትቀጸል በርእሱ አይጉረ ጽዮን አክሊለ Oh, เ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ ا อ
Oh
Oh
Amen.
በስመ ዚአ ከይትየስሑ ወይሴብሑ ለስምከ
ታቦር ወአርሞንየም በስመ በስመ ዚአ ታቦር ወአርሞንየም በስመ ዚአ በስመ ዚአ ወይሴብሖ ለስምከ ይሴብሖ ለስምከ ወይሴብሖ
ويسيروا لسمك يسيروا لسم Yeah.
Yeah.
ስመዚአከ ይትፌስሑ ታቦር ወአርሞንየም በስመዚአከ ይትፌስሑ ወይሴብሖ ለስምከ ወይሴብሖ ለስምከ ወይሴብሖ ለስምከ ወይሴብሖ ለስምከ ታቦር ወአርሞንየም ለስመዚአከ ይትፌስሑ ታቦር ወአርሞንየም በስመዚአከ ይትፌስሑ ወይሴብሖ ለስምከ ወይሴብሖ ለስምከ ወይሴብሖ ለስምከ ወይሴብሖ ለስምከ ታቦር ወአርሞንየም በስመዚአከ ይትፌስሑ ታቦር ወአርሞንየም በስመዚአከ ይትፌስሑ ወይሴብሑ ለስምከ ወይሴብሑ ለስምከ ወይሴብሑ ለስምከ ወይሴብሑ አክሊለ ስምከ ዘይትቀጸል በርእሱ አይሁረ ጽርወረ ሰላም ለስርተ ርእስክ ዘስሙ ራብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ቆጽሎ ኢየሱስ ክርስቶስ ሊቀ ካህናት ዘናይለ ኩሉ ይጸሐፍ በልሳንየ ለውዳሴከ ፊደሉ እይታደግ ዲበ ምንባቡ ወቃሉ ሰላም ለርእስክ በምን ደረክሳ ዘተሳረረ እንዘማይሰስ ሥጋ ይለበስ ይለገብ ፀጉረ ኢየሱስ ክርስቶስ ከመቃልከ ነገረ ይወርሱ በእንቲአከ ነዳያነ ዓለምክብ ወቀደምትኒ ከውኑ ሰላም ለገጽከ
እምስነውራያ ስቡህ ወፍሱህ ከመወር ዘዓሜገሃ ኢየሱስ ክርስቶስ ታቦተ ሕይወት ለኖ ህባኒ እግዚኦ ቦሳቴከ ስፉ ማየኮነኔ አመዘንማይ ሰላም ለቀራንብቲከ ከመክልየክን ፈኪሩብ የለይጸልላ ወትረ አየንቲከ ዘድቅ ኢየሱስ ክርስቶስ ደመዝራእት ላብ አስተጋብ ውስተ ልብየ አቅማተ ኩሉ ጥበብ ከመስጅያተ ዘገዳም ያስተጋብን ኢየሱስ ክርስቶስ መስተስረይ ኩሉ ጀጋይ ንዝሃኒ እግዚኦ በአዛብከ ሰናይ ወአጻድወኒ እምበረ ጽሩይ ሰላም ለመላቲከ ሰላም ለአዕይንቲከ ከመ ምሉእ ሰላም ለአእዛኒከ ጽልዋተ እለ ኮና አማሃ ነገር ያባ ለመኮንነ ውስጥ ህሊና ኢየሱስ ክርስቶስ ዘይቅባዶ ደመና ብርሃኔ እግዚኦ ሀበ ዘይትፈቅድ በአመተ ርሳን ወድካም ይርአይ ሙስና ሰላም ለመናትኪ እለይፈርያ አፈዋተ ከመርያ አፈው ዘይጼን ሩህ ቀፍኖተ ኢየሱስ ክርስቶስ ማበነፍሴ አንተ በሎሙ ለመላእክት ተፈስሑኒ ረከብክዎ ለወሌ በከንቱ ዘሞት ሰላም ለአናፊከ መሳከ ወፄና ዋናቅጽ እለ ውድዳት እማንቱ ማእከለ ክልኤ አብያጽ መልአከ ሕይወት የክርስቶስ አስተርየን በገጽ ናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ ሰላም ለከናፍሪከ ዋዛተርከር ቢሃዋስ የንጽጌ ገዳማት ኩሎን ዘይጼናሆን ሙዝ ኢየሱስ ክርስቶስ በጋ ይስሐቅሁ ውሳፉየ ከማዜራዊ ውዝ ነቃገበው ከመከናት ርግሮ ሰላም ለአፉክ ለዮሐንስ ዘሳሞ ንጽሐ ህሊናሁ ወልቡ ላዕይነ ፍትወትከ ሰብአ አደሙ ኢየሱስ ክርስቶስ መፍቀሬ ዋትም ተቀይሞ ጸጎን የማይጻፍ እንተ አርምሞ ለትዕግሥትከ ከማእምር አቅሞ ሰላም ለአስናኒክ አያተ አይና ቈለተ ሰቃ በፈትለ ስጋ ወደም እስከ ስረው ይሆን ጸነ ኢየሱስ ክርስቶስ ተሰመይ ከመስዋዕት ከርስየ እግዚኦ በውሳቴ የጽም እንበለኩነኔ ሀበኒ ስጋ ከብላ ሰላም ለልሳንክ በደብረ ታቦር ዘአልሆ ሰሰ ለብርሃናዊት ቅጽላሎቱ ታውሰ ነበልባለ እሳት ክርስቶስ ዘተዋሕድከ ጳጠሰ በዋየ ፍቅርከ ከመ ስርዋት እሳት የሌና የነደደ ወልብት የሰም ወሪዶሙ እምደብረ ታቦር አዘዞሙ ይንግሩ ዘርዩ በደብር እስካመ ይትፌጸም በዕድሜው
ሰላም ለቃልከ እማሰሪሁ ዘፈቶ ለፍቁ ለአልዓዛር ኃይለ ስልጣነ ሞደረ መቅሆ ኢየሱስ ክርስቶስ ንጉሠ ሰላም ወተራሮ አባ ወአቡዬ እስየባሃከ ሰብሖ ለአንቀጽከ ጸበወንበሮ ሰላም ለእስትንፋስከ እስትንፋሰ ሳህም ወቅ ጊዜ ፍና ሰርቅ ዘነፋ ገነት ሁልያን ደቂቅ ኢየሱስ ክርስቶስ ተፈራ ሃይማኖት ወዘይት ዋው ከዋክብት ባየር ወያንበሰብሱ ደመናት ባለወዘ ሰላም ለጉሬክ በጥማ ፍቅረ ሰብ ሃማሜ እስከ ስቴ ሃሞተ ጥመ ወዘውኔ ትፍሴት ከራሜ ኢየሱስ ክርስቶስ መምህረ ጳውሎስ ዘብንያምን ሰማይ ተመጸጋ ዘስምከ አልቦ አይሁድ ወአልቦ አረሜ ሰላም ለክሳድክ ግብረ መንፈስ ቅዱስ ኬንያ አዳም ሰና ወመልከር ላህያ ኢየሱስ ክርስቶስ ነቢይ ወሐዋርያ አመወፃ ስሟቲከ በአዳመ ኩሉ ሶርያ ብፅዓት አዕይንት ኪያከ ዘርያ ሰላም ለመትከፍት ከመ ልብሰ ክህነት ወግዮ ጊዜ ጻተብ ዘጾሩ አሮተ መስቀል በቀራንዮ ኢየሱስ ክርስቶስ ዘጋ መድኃኒት ዋሰስዮ አስተዳሎተ ለርእስከ ውስተ አጸደ ግንተርዮ ወኩሎ በዘይደሉ አቅዘም ካልዮ ሰላም ለዝባንከ መለኮቱ ዘይተአርከ ዘባፉሁ ይትፈከ ጥብጣቤ ሕማማት መጽቀ ጉንዳነ ወክርስቶስ ተጸውራ ጾቀ በቤተ ከብካብ ጊዜ ትገብር ምርፋቅ ለአስካልከ ረስንከ ሰላም ለእንግዳከ ቀላየ ልቡና ወአእምሮ በሐመረ ፍትወት ወጻእቅ በጠቢባን ዛፈሮ ኢየሱስ ክርስቶስ ቤቱ ተፋቅሮ ሰው ይገስጽ ሕሊናየ ለመንቢልከ ዘፈሮ ነቃ ኃጢአት ለገብርከ ምድር ይሰሮ ሰላም ለሕፅንከ ምርፋቀ በረከት ወሳይል ዛስመከበቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖት ወንጌል ከመ ዕፀ ሐምስ ፊታይጾ ብዙኃት አዕዋፈ አጽልሎተተ ሰላም ለአይዳዊክ ጾቡረ እለ ገብራ በምራቀ አፉ ከቅዱስ አይንተ ዕውር ይፍተራ ትምህርተ ዘባት ክርስቶስ ትነገር ቁርስፎራ ነገሥታት በእንቲአከ ይገድፉ ጌራ ወተቆሙ ይፈትዋራ ሰላም ለመዛርኢክ ከመ ቀስተ ብሕር ጽኑ እላያነት አብጸረ አመለተ መንሱት ወፀ ኢየሱስ ክርስቶስ ጠረጴዛ የምስዋ አስየኒ ማየ ሕይወት መስቀልከ ጽዋ ዘእንበሌሁ ይድህጽ ሰላም ለኩርናከ ኩርናክቡድ አንበሳ ዘቀጥቀጠ ኩሎ አርእስተ ስቡዓን እንስሳ ኢየሱስ ክርስቶስ ሞገሰ ዳንኤል ኢየሱሳ ድረ ተፈጸመ ሰንበታት እንስሳ በምጽአትከ ተአት ማበሳ ሰላም ለእመ
ቁመትከ መስፈርተ መዝራ ወእድ እስከ ጽንፈ መስቀል በሀብል ዘሳበው አይሁድ ኢየሱስ ክርስቶስ ምናላፉ ልዑል ሃድፈኒ በጥበብ ከም ተሰጥሞ ጌጋይ ክቡድ ናሁ በላዕሌ ተንሥአ ሞገስ ሰላም ለእራህክም መክፈልተ ማማስቱ ወንክርተ ማማስቱ ወቅንዋቲሁ እምህባፍ ኢየሱስ ክርስቶስ በላዕለ ቅዱሳን ኖሩ ፊጸነ ውስተ ገጽ ቃልከ መጽሐፍ ጸዳለ ጸዳል ከመ ትጸንሶ ሰላም ለአጻብዕ አጻብዓ አዳም ዘተኬነዋ ወነቀለ አጽመ በእንተ ሕይወታ ለሔዋ ኢየሱስ ክርስቶስ አመተላል ከምድረፄዋ ለገነተ ዘደሱራፊ አጸዋ የሳጣን ኩሎም ደምካላ አምላስ ባህረዴከ ዘበሪሆን ጻዳ በምግባር ውጉዝ ለይትዋዳ ኢየሱስ ክርስቶስ ምስፍና ባሉ ለይሁዳ ለመንግሥት ተሰፋን ዘይትመሃለሉ አውዳ ሰብአ ሰገል ወፈዩ ጋዳ ሰላም ለገቦከ አግዘ ሥጋዌ ፍሉህ እንተ እምኔሁ ተወበ ፈልፋለ ቅድሳት ወነጽ ኢየሱስ ክርስቶስ ዘኢሳይያስ መካ አመ አስተርአይከ በልብሰ ባሶር ቀይ መልአከ ሞት ተሰጥ መበላ ሰላም ለከርስከ ዘይትፈተን መዝገቡ ሚየመቁ ወሚራሃቡ ኢየሱስ ክርስቶስ ለወንጌለ መንግሥት ከቦራ ምግቡ ለይነገዶ ዲበ ባሕር አስታበረከት ወአብ ወለ ያድሩ ዲበ የብስ አማሮ ሰላም ለልብከ ቅርበ ጎልያት ምንታውየ ዘያንሳስባቶ መንፈስ ሕሊና ካበላ ኢየሱስ ክርስቶስ ፍጹመ ትስብእት ሥጋዊ በቀለ በእንቲአከ አመ ትትፋታ ለነዌ ውስተ መንግሥትከ ረስየኒ ሰላም ለሕሊናከ ዘይሄሊ ሰናያተ ለውሉደ ሰብእ ምህረተ ክርስቶስ ብርሃን ላሰሰብከ ኪሩቤል ነቢረከ ዘትሬያተ ስቡሕኒ ወልዑላን ሰላም ለእንብርትከ ማእከለ ጠባይ ዘተመናከ በኩሉ ተሰይጡን ዘይትሜሰል ማእከለ መንግሥተ ሰማያት ክርስቶስ ከመ ዮሐንስ ሰበከ በኀበ ለአዝመሩክያክ ዲናር ሃይማኖት ነሲኦም አትውሰርከ ሰላም ለሁቄከ እንዘ ቦልና ከመገብር ድኮም ዘቀነተ ሀብለ ትሕትና ህብስተ ሕይወቶ ክርስቶስ ለለይነሱ እስመ ክርስትና ህብስተ እስራኤል መና እሴተ ሞት ፈደየ በሲና ሰላም ያጺከ ለጸወራ ቦቶን መለካት ኢየሱስ ክርስቶስ ምሳለ ሕይወት ያርዝ ተባሰው ስላሎትከ ላርያ ይሳነኒ ለገብርከ ዳግመ ሰላም ለአብራኪከ
ለአውትር አሰግለት እንዘ ያርግ አላለ ወንዘ ይወርዳታት ጊዜ ተቀባይ ከክርስቶስ አልባስጥሮስ እፍረተ ገብር ከሰፈተኩ አሚያ ማርያም ብትኩነኒ ሰላም ላይ ጋሪ ከለጠ ባለቀዊን ቅድመ ጲላጦስ ፈታሂ መስፍነ ይሁዳ ወሮ ኢየሱስ ክርስቶስ ዘማለ ወዮም ሀወረደ ወነጠብ ዝናማይ ጋሪ በመስቀልከ በሰጊድ ሰላም ለሰኮናከ እንተ ያስተጋብ ኩሎ ሀበሃደገ ወቀጸ ውስተ ሰሌረኮ ኩስሉ ኢየሱስ ክርስቶስ ለመላከ ዓለም ዘትቤከሎ ስብሐቲከ እግዚኦ እምቅድመ ዓለማት ዘሃሎ መንገላዳይን የቅላ ዋብጸዳሎ ስብሐቲሁ ዘእምኀቤሁ ወውዳሴሁ እምዚአሁ አኀዚ ዓለም ለሊሁ ሰይፈ በቀል ውስተ እዴሁ ፍትሐ ግፉአን ይወጽም ጽርሁ ሰላም ለመከዲከ አሐዱ አሐዱ ውስተ ቤተ መቅደስ ለምህሮ እለገይ ሰለመዱ ኢየሱስ ክርስቶስ ለዘማዛ ፍርከ ቁርናሉ አዊ ከሰማይታት ቆላተ ማማት ወለድ ወጻድቃኒከ ገዳማት ሰላም ለአጻብኢከ እምጉንደክልየ አይጋር ሐመል መላ ደርግ አራያ አይጹቅ አስር ኢየሱስ ክርስቶስ ወልደ እግዚአብሔር በዘባነባይ ከመ ትትለሃይ ሐመር መንገድ ተላያ በዘለከፍል ሰላም ላስፋር እግርግ በደመ ቅንዋት ለተጠምአ እስካይጠ ደዌነ ለብሰ ስብሐተ ጠባይ ካላ ኢየሱስ ክርስቶስ ዘተሰቀልከ በአፋ እንዘዚአሁ ሕይወተከ ወከውንስ መምህረ ረሰይኩከ ርስየነ ረዳ ሰላም ለቆምክ ሐመልማለ ቀይህ ስጋ ክርስቶስ ቀዳሜ ጸጋ ናሁ ሰፈነ ወሰፈር በትንበለንትጋ ለባረሳይልከ ዘየየዘጽፈለጋ ውስተ ህሊናየ አስተጋባይጋ ሰላም ለመልክከ መልክዓ ክቡር አምላክ እለ ይትየሃታ ሎቱ አርእስተ ሰኮና ወብር ኢየሱስ ክርስቶስ ሐዋርያን መላእክት መላእክትናየ በተግሣጽ ቀርቦ ክተተ ደዌ ዘበቆ ሰላም ለታተ ነፍስከ ኃይለ ስልጣነ ሞት ዘቀነየ ጽዋ ፋሲካ ሙሉአ ደረሰልጥቀ ሰትየ ጡመ ከናፍር ክርስቶስ ተትነብር ሰደ በሞት ወሕይወት አማይጸው ነፍስ ውስተ እዴከ ዘገብረ ሰማይ ሰላም ለበድነ ስጋከ እመለኮቱ ዘይትፈልጠ ሰዓት ከመቅጽበት አይነ መዝገበ ባህሪ ክርስቶስ ዘይተአምር ተውላጠ አኮ ዘየረዳ ወዘባት ባህቱ ሃይማኖት ውበተስየተ ሰላም ለግንዘተ ሥጋክ
ባፈወክር ቢህውስ ወበልብሰ ገርዜን ንጹሕ ዘይበሪሆም ጲሶ መራዊ ስርግወ አመትመጽእ ክርስቶስ አስበኒ ለቀበላከ በማይተተ ምግባር ቅዱስ ከመደናግል ጠባባት ዘልቆን ሰላም ለመቃብሪ መካነ ምስጢር ጎልጎታ ቀዳሚ አዳም ዘይተቀብረ በውስቴታ ኢየሱስ ክርስቶስ በረከት ያለያዘ ይመግቡኒ በጾታ ከማሃገባ ወስሙር ወልታ ሰላም ለትንሣኤከ እምድኅረ እምነታትክሌ አክብተ መቃብር አእላፍ እምበለ ይስሙ ቅርነ ጽዋዕ ወበእንደዚህ ይብሉከ ክርስቶስ በትንሣኤ ታመንኩ ወተወከልኩ ቅድመ በጸሉ ጉባኤ ኪያከ አብ ወኪያከ ረዳዬ ሰላም ለትንሣኤከ እንተ ጠንተይከ ቦቱ ዜና ትንሣኤሆሙ በክብር ቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በትንሣኤ ፋሲካነ ዝንቱ እስመ ሥርዓቱ ለእስራኤል ውእቱ ሰላም ዘይትረድ መጠኑ ወለንብረት ለሰላም ላቡድ ውስተ የማኑ ኢየሱስ ክርስቶስ ለኪያከ ታመኑ ቅዱሳን ዘእምኀቤከ ወንጽሕዋነ ይኩን ጰራቅሊጦሳን ተሰከፈኑ ሰላም ሰላም እብል ለመጻእትከ ከዋላ በደመና ሰማይ ብሬት እንተ ተጸድል እምስነ አመት መጽእ በስብሐት ክርስቶስ ዘመሃላ ጸዋነ ላዕብርቲከ ውስተ ጸደል ናንሶሱ ምስሌከ በሀዳስ ቀጸላ እምስራቀ ፀሐይ እስከ ዓረብ ያኮስሙ ለእግዚአብሔር አምላክ ያከ ወልዶ ዘፈነወ ለኢየሱስ ክርስቶስ ሊቀ ካህናቲነ አስተጋብአነ ሀበ ትረፍት መካን እስመ ዝውዓን አግብርቲከ ስብሐት ለከ አምላክየ በበኩሉ ስልት ስብሐት ለከ አምላክየ በበኩሉ አጽምትየ ስብሐት ለከ አምላክየ በበኩሉ ዘተርየ ስብሐት ለከ ዘኩስየ በበኩሉ ዘያሰራይ ስብሐት ለሥላሴ ከወትረ ይነግር ኩሉ ይይስ በሥላሴ ከታምኖ ወላዲተ ተማጽኖ ኢየሱስ ክርስቶስ ቤተ መንግሥት ወተክህኖ ተሰወረ ከሞ ዘያስተሐቅር መኒኖ ያንኰርኵር ታሕተ ደንግሎ ፈከዊኖ ነአምን ወነ አምን በወልድ ወነአምን በመንፈስ ቅዱስ ነአምን ዘንተ ሥላሴ አሐዱ ውእቱ አምላክ ፍጹም ዘእንበኔው ለአብ ወልድ ተወልደ
አምሳለ ዚአሁ ህቡር ህላዌሁ ናምንነ ናምን ሰላም በአህብሮ ሰላም ሰላም ለኩሉ መልክከ አምሳለ መልኩላከ ኢየሱስ ክርስቶስ መንፈስ ቅዱስ አምላኬ አምላኬ ይጽና ልብከ አምላከ ምድር ወሰማይ አምላከ ባሕር ወሰማያት አምላኮ ኩሉ ፍጥረት አምላኮ አንተ ላሆ ቀደም አምላኮ ለነቢያት አምላኮ ለሐዋርያት አምላከ ጻድቃን ወሰማዕታት መሐረነ ለነ አምላክነስ በግብረ እዴከን ወይትዝከር ኩሎ አበሳነ አበሳና ይዘክር ብምሕረት ይተዓረቀና ብዛዕበ ምስጢር ጌታና እግዚአብሔር ንዓናውን ምእምርና ክፈትሙ ልዕልና ካሪእና ሰማያዊ ነገር ክንሓስብ ቅዱስ እግዚአብሔር አምላኽና ንልምነካ ኣለና ሰላም ካብዝሓልና ኣውደ ዓመትና ባርኸልና ቀድሰና ኦ ጎይታ ናብቲ ዝተፀዋዕናሉ ክብር ነገር ናብኡ ክንጥምት ኣብኡ ክንቃመት ካብ ቦታና ከይንወፅእ ሓይልኻ ፅንዓትካ ፀጋኻ ክትበና ንልምነካ ኣለና ዝሓመሙ ፈውስ ዝኸሙ በርፅዕ ሓይሎም ዘለዋ ክበልና ተጨኒቆም ዘለዉ ድማ ርህበሎም ታሲሮም ዘለዉ ፍታሕ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለለናት ካዮ ማሜን ኣድና ክርስቶስ ማርያም ና ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ድንግል እስካሁን ድንግል ወደ እግዚአብሔር ጌታ ሰራዊት ሰላም ለክሎ ንስኻ ንስብረኽቲ ክብረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ በዚ ደስ በልካ ኃጢአትና መሓርገና ፍጡር ኢየሱስ ክርስቶስ መንታና ምህረት ለምንልና አሜን።
ደብር ርዶ ወደብረ ጥሉል ለምን ይነሱ አድባር ጓን ደብረ ዘሰምሮ እግዚአብሔር ያድር ውስቴቱ አድባር ርጓን ደብረ ዘሰምሮ እግዚአብሔር የሃድር ውስቴቱ ለምን ይትነስዎ አድባር ጓን ደብረ ዘሰምሮ እግዚአብሔር የሃድር ውስቴቱ
ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ كل ጊዜ ይምሃረና ኩሉ ጊዜ ቅባል አምላኽ ይቕረ ይበለልና ብሕጊ ወንጌል ይቁመና ቃሉ ሰሚዕና ነግባር የብቅዓና ናብቲ ክብሪ ንሱ ዝፀዋዓና ዝጥምታይ ዕንቲ ንዑድ ሰምዓ እዛን ናይ መንፈስ ዓድለና ኣውደ ዓመትና በርኸልና ቀድሰልና ወጌታ እጁን ምስጢርካን ጥበብካን ግለፀልና ነፍሲ ዝዓረፎ ቦታት ናዲታትና ንኣሕዋትና ንሓትና ገነት መንግስቲ ሰማይ ዓርፈልና ዝሓዘነ መፀናዕ መንፈስካ ስደለልና ተኣስሩ ፍትሓልና በሰማያት ነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበድሉና በደሎም ከም ዝሓደግና በደልና ሳይ ሓደገምና ካብ ክፉ ኣድሕነና እምበራ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኽእል እንግዲህ ኽእል ስለሆን እንግዲህ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኻበ ነፍሲ ብረት ርኢኺ ፍረ ማኅፀንኩም ብሩኽ እዩ መሬተ ጸጋ እግዚአብሔር መሳኺ እዩ ፍጽእቲ ደስ ይበልኪ ሓጢአትና ንኻድገና ነፍትወ ኢየሱስ ክርስቶስ ምንታና ምሕረት ለመንልና አሜን። ንአ ወንጌለ መንግስቱን ጽድቁን እትበስር ዘወፍየኒ እወፍየካ ኣለኹ ህውየ ዲያቆን ሪባያሞ መንሁን ተነስዑን አውለጀች ርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንጋል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን። ወንጌል ማቴዎስ ምዕራፍ 17 ካብ ቁጽሪ 1 ክሳብ 13 ድሕሪ 6 መዓልቲ ድማ ኢየሱስ ንጴጥሮስን ያዕቆብን ዮሐንስ ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ ኣብርሀ ክዳውንቱ እውን ከም ብርሃን ጻዕደወ። እነሆ ኸዓ ሙሴን ኤልያስን ምስኡ እናተዘራረቡ ተረኣይዎም። ጴጥሮስ መሊሱ ንኢየሱስ በሎ ጐይታይ ንዓና ኣብዚ ምንባር ጽቡቕ እዩ። ትፈቱ እንተኾንካስ ኣብዚ 3 ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ። ገና ክዘራረቡ ከለዉ እነሆ ብሩህ ደመና ኣጐልበቦም። እነሆ ኸዓ ካብቲ ደመና ዝፈትዎ ወደይ ብኡ ዝተመርኩ እዚ እዩ ንዕኡ ስምዕዎ ዝብል ድምፂ መጸ። ደቀ መዛሙርቱ እዚ ሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሑ። ኢየሱስ ቅርብ ኢሉ ተንከዮም ተንስኡ ኣይትፍርህውን በሎም። ንላዕሊ ገጾም ቁልሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረአዩን። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ምዉታት ክሳዕ ዝትንስእ እዚ ዝረአኹሞ ንሓደ እኳ ኣይትንገሩ ኢሉ ኣዘዞም። ደቀ መዛሙርቱ ኸዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግባእ ዝብሉ ኢሎም ሓተትዎ። ንሱ ኸዓ መሊሱ በሎም ብሓቂ እብለኩም ኣለኹ ኤልያስ መጽእ ንኹሉ ድማ የቕንዕ። ኣነ ግና እብለኩም ኣለኹ
ኤልያስ ቅድሚ ሕጂ መጺኡ ከም ዝደለዩ ገበርዎ እምበር ኣየለለይዎን ወዲ ሰብ ድማ ከምኡ ንሳቶም ሓሳረ መከራ ኸጽግብዎ እዮም ሽዑ ደቀ መዛሙርቱ ብዛዕባ ዮሐንስ መጥምቅ ከም ዝበሎም ኣስተውዓሉ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አርገዘኬዎስ ውስተ አብይ ሰቅላ ወርእዮ ለኢየሱስ ኤወስጣቴዎስ ርእዮ በአቅርንተ ኃየል በአምሳለ ትምህርተ መስቀል ሙሴኒ ርእዮ በደብረ ሲና በአምደ ደመና በደብረ ታቦር በዘኬዎስ ውስተ አብይ ሰቅላ ወርእዮ ለኢየሱስ ኤወስጣቴዎስ ርእዮ በአቅርንተ ኃየል በአምሳለ ትምህርተ መስቀል ሙሴኒ ርእዮ በደብረ ሲና በአምደ ደመና በደብረ ታቦር ሃሌሉያ ሃሌሉያ ደብረ ርጎ ወደብረ ጥሉል ወደብረ ጥሉል ለምንት ይትነስኡ አድባረ ርጉዓን ደብረ ዘሰምሮ ያድር ውስቴቱ እግዚአብሔር አማን ተሰብሃ በደብረ ታቦር ደብረ ታቦር ሃሌሉያ ደብረ ርጎ ወደብረ ጥሉል ለምንት ደብሪ
Bore
ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር አማን በአማን አማን በአማን ተሰብሐ አማን በአማን አማን በአማን ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ተሰብሐ በደብረ ታቦር ደብረ ዘሰምሮ ያሃድር ውስቴቱ በደብረ ታቦር ደብረ ወደብረ ጥሎል ለመ
ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀል ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከለ ወማእከለ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ ሐረነ ክርስቶስ ዘሰርክ ዘነገረሙ ጊዜና አምላክን ምዳነ ኢየሱስ ክርስቶስ ምድረትን ሳያመታንም ቅድመ እርገቱ ሰሰማይ በረከተ ጸጋ ወሀብተ ረድኤቱ ያሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲኮ አይማቲከ ተስፋ ሚካኤል ወለተ ሃይማኖት ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ
ቅድስት ድንግል ተሳለን ለእግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዝሞ ዘተምረ በዮርዳኖስ ተሰቅሰሪ መንፈስ ተሳለን ለእግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዝሞ በተንሳም በጣም ሳልሰ አከብሰት ተሰማት ወበደማን አሁን ዳግመኛ ተስፋት ይኩን ያዋን ታንሳለን ለእግዚኦ ስብሐት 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 ቅዱስ ጊዜኒ ወሰልፈን ወላማን ማን ለይኩን ቅዱስ ቅዱስ እግዚአብሔር ተሳለን ስብሐት ለእግዚአብሔር ጎይታን ዓቓቕልን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኽጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍልካ ኣለና በዓሉ ዝመረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቑጥ ቃሊኻ ንስኻ ብዘይቋርብ ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብእ ዘይተፈጠርካ ኣብኣ ዝፈጠርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ስቡር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ዝፈጠርካ ካፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብመሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓነት ትቕበል ኦ ወልድ ዋህድ ንዓኻ ነመስግን ኣሎና ቀዳማይ በኹርና ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፈቓድ ኣቦኻ ብርሃካልና ካብ ማዕሙቕ ጸልማትና ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃእኻና ብመስቀልካ ናብቲ ኣብ ሰማያ ዘሎ ኣቦኻ ቕረብካና ብወንጌል መራሕካና ብነቢያት እውን ኣዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርፅ ኩሉ ሰዓት ክነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ
مسابو العلو زغنكا ኢየሱስ ወደ እግዚአብሔር መስናይ ዘላለም መንግስት ካዝ መስጋና ዝንሳለሳይ ጊዜ ከባፍና ነቀርባለና ኩሉ ፍጥረት ድማ በመርዓድ መንፈስ ፍራትን ይመስግነካሎ ኦ ሁሉ ነፍስ ዝፈርሆ ኩሎም ነፍሳት ጻድቃን ባኻ ጸኒዕም ዝነብሩ መናፍስት ዘምጽዎም ወሐስ ማዕበላት ካባና ዘህዳኻ ካብ ጥፋት ወደ ቢው ዝኾንከና ንስኻኻ ናብቲ ናይ ዘላለም ተስፋ መድሓን ዘሎ ጸጉዑን መግቢያ ዝኾንከና ንስኻኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘሎ ካብ ጸጋኻ ትሐዊ ነቶም ኣብ ጽኑዕ ማእሰር ዘሎ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ዝበኺን ዝናዝዞም ነቶም ጻመው ድማ መስቀሉ ዝብጀዎም ወጎይታ ነቢያትን ሐዋርያትን ብሕቡን ዘመስግነኻ ንዓኻ ንውድስን ነመስግና ኣለና ማሕደር ሕይወት ምንትኻ ንዕርፍ ባኻ ሚና ፍቓድካ እናገበርና ብትእዛዝካ ከም ንመላለስ ግበረና ኦ ጎይታ ንኹሉ ንኣሽቱን ንዓበይትን ንመማሓደርን ህዝብን ንጓሳን ነመጓሲኡ ምሕረትካ ሓሉ وقلت لنا ملاخنا نبرخ من قسنا تكايمو كاب قد معلم مسقانا نابن نولد منفس قدس نقبا لو من كل ساعة نولد ولد زي ود أنزل عالم عالم العالم ولا تولد زيها لك العالم عالم ጸጋ ዘእግዚአብሔር ያሃሉ ምስለ ኩልከ ለአምላክ هلنا لبك እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስብ ካብ መዐንቀፍ ጸልማ ዘውፃኻና ዘይርከብ ብርሃንካ ጽግኻና ነቶም ባኻ እናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ መሳዓቶም ዝነብር ነታ ብምፍራህ ምምርዓድን እትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ بفقادو يبنا بزي مترطار كنصوع خلنا سمعنا زي مرمر برهان نغسراوي سمايات يونايتم حاجر ومزنبر لك انا ملاغت مسكانا مالي سمعيو او غويتان لمنك لنا سمعنا نعخان مسكن نعخان ودسن نعخان بارخنا لنا باخد ما نصنع بمنزي قارس قال هبنا او غويتان احنا برت كان مسكنك لنا
ኢየሱስ ክርስቶስ ለማናና ስምዓና ንዓባሳትካ ንስብራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንስእ ብሕማም ተታሕዝሙ ኣሕወይ ንጸማማት በብዝኾንካ እዮም ንሞት ዘለፎን ጸልማት ከኣሰቓዮ ብርሃን ዝፈጥረ ዘይዕርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሉ ቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ቶብን ኣይምሮን ካብ ኣብ ናብዛ ዓለም ተላኸ ዘላዊ ዘይበርስን ዘይምርመርን ዘይርእ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ እውን መሰንክር ይኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳይ ግዜ ናባኻ ነቕርባሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንድስዕር ገበርካና ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ንሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ጎይታ ዘምልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላቕ ንሕሎ ዘየቋርፅ ጸሎት ሃበና ወዘላለማዊ ንጉስ ስማዕ ንመበለት ኣጸናንዕ ንዘኽታማትካ ተቐበል ሓጢኣት ዝረኸሱ ብምሕረትካ ንጽእ ናይ ዓንስዋ ልብም ንጥፍኣት ምለስ ኣብ ቤት ማእሰርትን ዘለዋ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኾነና እስመ ለከ እግዚኦ አምላክነ መንግስት ቡሩክ ጸጋሆ ለእግዚአብሔር ይሃሉ ምስለክሙ አይኮተዎ ለአምላክ መድሕን ነብስና ዝኾንካን ዘይትልወጥ ንዓኻ ኣብ መሰረት ጥበባት ዓቃብ ኣልባብና ዓይኒ ልቦናና ዘብራኻልና ጸልማት ሕልናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋእ ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዛትካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለኣኻ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንወድሰካ ኣለና ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን ጥምያት ዝሓልን ግፍዓት ዝበቀለሎም
عرك منان صاركان زمسكرلهم ننصحن معدريهم بصدق نزصبع وسمعين مبلت كداني نزغتا مازال لنا تعمر امزغانا امنتن غو منفسنا بصغان حيلن كتكون تغلبت كريستيان كون مرازب او غويتا كيرفنا كل ساعنا خاندا وندسنا بو امثال منغست قبلباتنا نمسلالنا باخام فقر ودخان غويتانا يسم بو مسغانان صنعاتن زلكان زل عالم عالم بنتي اك تفكر والدك اجزينا يسوس زبطو لك سبحان أتوان إهذ العالم عليه آمين لزعن كهنم كبد نوام سبحات لولف وسن أمصنهما سبحات لمنفس قدوس لزهوس أن أم أريام آمين يبلو ملائكة السماء بشدان قالوا سلس باقالوا بأماني السمو بماريام ولادتي لمننا محر أملاك محرنا يقرب أملاك قرب لنا صومنا صلوتنا سباينا مهلتنا عطانا مسواتنا كل دما تقبل لنا أو دعمتنا بارخ لنا قدس لنا مسئرك قلس لنا تسورنا كل دما منفس قدس كاليك أبرهالنا منفس قدس كاليك أبريخا دما إن حسبو إن دليو إن حتى كله منفساون زل علماون كون نسقى عجزنا نفساتا أكبرتك وإيماتك تسفى ميكائيل ولدت هايمانوت نفس كلهم سماعتات إرترانا نفس عرفتها بلنا بحزن زلو كلهم دمات صانا نعلنا بسماياتنا برابونا سمكاي قدس من قصتها تمثى فقد كامتا بسمايكم دمام دريبا نائلة جرانا لما أغنى نحنا نزبدلنا بدلهم تحدقنا بدلنا نعوسانا دقلنا كفادحنا برفتنا يتتونا من قسن حايلن كبرن زل عالمنا تكاي معمين عوزت يا مريم بنا قدس قبرين ملا سلام تا سلام لك اللخو بحلنا خدن قليقي بسقاخون دن قليقي عدى جابير صباحت قويتا سراوي سلام لك اللخو نسخكان السبرغتيقي فركر سخون برغيو عمل تسقى جابير مساقي وفس تدس والكي حاتياتنا أخسر يلنا نفت ودخي يسوس كريستوس من تانا محرات لمن لنا آمين سهلك زيون بدرك هاليلويا سلام لك معي براني لكريستوس
واستاذنتو دبر باباسات قساوست ودياقونات سلام نلك دبرتا Do you buy it? برهان يتيني لاهيو كله أدباري عارين إغزيو سلام سلام والدك وسلام منفس قدوس يا هالو مايكل يكمو ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ኣውደ ዓመትና ባርከልና ቀድሰልና ማህሌትና መዝሙርና ጾምና ጸሎትና ኩሉ ድማ ተቀበለልና። ስኻ ትሪኦ ስኻ ትቕበሎ ግበረልና። ሱባኤና ብሰላም ኣፈጺምካ ድማ እግዚአብሔር ኣምላኽና ኣብ መፈጸምትኡ ኣብጽሓና። ነብሳታ ኣግብርቲ ከዋይማቲከ ተስፋ ሚካኤል ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጻናንዓልና። ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ በዓልካ Can the diacons do English symphony? በደሎን ከም ዝሓደግናሎ Yeah. በደልና ኣበሳና ሕደገልና ካብ ኩሉ ክፋኣት ሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። እስኺ ካብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ። ሓጢኣትና ኸሓድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውጭ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካልእ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ ትኸ ካብ ሃገር ናብ ሃገር ብኻልእ ብልብኻ እትዘውር እምበኣር ቤተ ክርስቲያን ደገ ከተውፃእካ እያ በዓል ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣብ ደጊያ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊ ኣብ ማዕፆ ትኸፍተሉ ትምግበውን ባዕዲ ገና ኣይተዋህበን እሞ ካብኡ ኣይጥዕመን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ኩሉ ሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሓዋርያት ቅዱስ ስጉእን ክብር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክብር ደሙን ክእሳዕን ዘለኣለም ንስርየት ሓጢኣት ብኡ ህያዋን እንክንከውን ሃበና። ኣምላኽና ብሩኽ እዩ። ንዕኡ ከዓ ክሳዕን ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሕኢኻ ብርእስኻ ውሕዝያ ንቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ካጥፍእዋን ከናውፅዋ ናይ ክእሉን እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ሰማይ ተኣስረ ኸውን እያ ምድሪ ዝፈታሕካ ድማ ሰማይ ተፈትሖ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ። ብፍልጠትን ዘይፍልጠትን እንትበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩን ኣይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ የተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎሞ ጎይታ ኩሉ ዓለም ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ሰረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ኣይን ኣገልጋሊ ኢኻን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ባርኖንጠኒዮስ ዓረፍን ብፁዓን ጳጳስና ኣባ መቃርዮስን ኣባ ሲኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጎንስትን መዘምራንን ደናግልን መነኮሳትን ረዳእን ጠዋልን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብርት ገባይማቲከ ተስፋ ሚካኤል ወለተ ሃይማኖት ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን ኣንበርን ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን ምውጋዝን ብኽለትን በርክሰትን ምስካሓትን ለወጥ ሃይማኖት ምስ ኣረማውያንን ካብ ምጥንባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረልና። ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ ምስን መንፈስ ቅዱስን ምስጋና ስልጣን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያት ወሪዱ ነዝ መስዋዕት ዝለላን ዝቅድሰላን ዛዕለት ዚያ ክንደይ ተፍርያ ሰዓት ዚያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኩም ምን ትሁሉ بصمنا بفرحات قومون صليون كواكب عسرق والسماء كل سهاي عراي مسكن أبرهام كواكب عسرق والسماء እግዚአብሔር ዋስተናከረው መለከናሉ ሰማያዊ ስጋ ወዘመዝማሩ ሐዋርያት ባልሶሙ توسديت منا بس ورد سمايات وعلي وسلم والعالم قويتا نز قربان الزين أخذهم صون منتهم زقرهم صون ذكرن كلهم بسماء زل عسم حبهم زبلت ما بز على الزيا نبخازم سالك باري أخذ تقبلوا القربان أبي صادق مسواتنا أبانا أبراهيم كابتا ملز قال تساندم كم ملز تقبلك كم هو مزحن وحدن حبهم قرن زخنة نايبارت كم مام تقبل أبايتهم كل سنوات كاملة قدسهم كامل خم ذكروا بسماء زل من قصة ذكرهم بزون زل عالم يتحدقهم قويتا قد كاد له ناس كاجت لهم جز كهبايت ملص قطع أحد ما خباري خايت فلر داخلنا النايت قدفنا أملاخين مدحانين خمس الله يتبلني أولوجيو تريوس يوس كريستوس وديا وجزابي راجيوس ما تصبر ما متنا على ثنا من كريستوس أملاخنا إذا حب السجن سريت حتيات زخام من تخوم بحكي بيمان كعت بيد كوم بارخ بحيل خاقدس منفس قاصنا إذا حب السجن سريت حتيات زخايهون ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልስቶፍ ታምሽቱን ከም ዝኮነ ዝኸም ከም ሰመርካሎም ንዓናውን ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ ዝዝ ምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና አበረኻ ቅርባና ቤት ተቀበልካልን ሀውሽት መርከብ ኤልያስ አብን ባቀረሜሎስ ዳዊት አባውዶሪና ያዊሳዊት አቤተ መቅደስ ክልተ ሳንቲም ካም በብለዝ ተቀበልካ ከመሆነ ሐጥ ባሪያ ከመባም ቁርባንን ተቀበል በጅ ኃጢአትሁን በዛ ዓለም መጽን ሰና ዋጋ ፍደዮ ለሞን ኩሉ ሰዓን ዘላለም እግዚአብሔር ወሳዩ ዝጉረኒ የብለን አብሉሙሽ አይወለኒ ናብዝራፍሉ ማይብርሃኒ ንሱን ነፍሰ የዳ ሜንቲ ስሙይሉ በመንገዲ ጽሪ መርሃኒ በትርኻን ምርኩስካን የጽናናኒዩ ንስኻ መሳይኻሞ በረባር ለሞት እኳን ተርክኩ ፋይፍርንየ ንስኻ ቅድሚ ገጽ ጥላተይ ማዕዲ ትስላለይ ንደሰይ ብዘይቲ ትለኸዮ
ጽውየ ጅርብባሎ በሐቂ ሳህልን ምሕረትን በኩሎሜ ዕድሜ ክሰባኒየን አቤት እግዚአብሔር ከዓ ነዘላለም ክነብርየ ሃሌሉያ ምስጋና ለአብ ለወልድ መንፈስ ቅዱስ ሎምን ኩሉ ሳይ ነዘላለም ዓለም አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃናና ገሊላ ምፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሓየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ወወልድ መንፈስ ቅዱስ ምሳና ኾን መወይኒ ደስታን ሓጎስን መላእ ንሰናይ ነገርን ህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን ኣምላኽ መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልን መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኑ ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎም ኩሉ ሰዓን ንዘለዓለም ዓለም አሜን። ኣቦታተይን ኣሕዋተይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ ናይ ዕለት እንጀራና ሃበና ኣብ ጎቦ ኣድሕነና እምበር ኣብ ፈተና መንግስቲ ሓይልን ክብርን ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓሳብ ኣብዚ ዘለናዮ ብፍርሃት እግዚአብሔር ደው ንበል አሐዱ መንፈስ ቅዱስ
እግዚአብሔር ኩልክሙ ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ዚአኒ ዓለም አሜን ለኩልክሙ አኩቶ ለገባር የሰናይ ትላልየና እግዚአብሔር ማሪ ሰናይ ነገር ንዝገበረልና ይቅር በሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ንሓልዩና ናቅሪቡና ተቐቢልና ተማቂብና ናፅዕና ክሳብ ዛ ሰዓት እዚያው ናብፅሕና እዩ ሕጂ እውን በዛ ቅድስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽነ ጸሃዝየ ኩሉ እግዚአብሔር አምላኽነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዝዕቐብካናን ዘጽናዕካናን ክሳብ ዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና እሱ ወአስተብቅዑ
كما يمحرنا እግዚአብሔር ويسعى ليلنا ويتوكف ጸሎተ ወስለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋን ከመ ንንሣእ እምሱታፍ የምስጢር ብሩክ ويسري لنا ኃጣውኢነ ونعاس ومفكر سب سلازن لمنك لنا كم حرتك وندللنا نزا قدس على الزيان كل زمان يوتنا ناخا بمفراب فصم سلام كن فصم هاونا كل غناتهم كل مكران حبوهم كل نزخنا كل قبر سيطان مغرغوف عصبات من العال زلان او قويتا كابا يارهم كاب كله حزب خاون عرهم كاب زوريا زقدوس تابزون عرهم زتعمن زحايشن كل نجار أزلنا ثمن العنكر بيزن كل حاجة سلاخ نرق سلطان ذهب كنا نصايخة كاب كل قوات حين النابرها نمبر فتنا يتسونا حدود خا قويتنا نابلخنا مدحاننا يذكر صوص من تفقر سبيل بزقبرهم محرات النقرتان مسخا معرم زخنا محوي منفس كل اسم مسكانات نعت بوزلك هلا من كل ساعة زل عالم عالم آمين تنسي لا ጸሎት እግዚኦ ተሳለ ሰላም ለኩልክሙ بحدش كل زحز እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልምን አለውና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡን ጉህድን ዘቕርቡ ክቡን እናደለዩ ዝህብዎን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኩሉ ግብረ በረኸ ስልጣን ዘለዎ እግዚአብሔር ኣምላኽና እዩ በእንተ ለያበውኡ መባ ጸሎት እግዚኦ ተሳለነ ሰላም ለኩልክሙ ለመንፈሲከ ጎይታ ኢየሱስ ክርስቶስ ምስ ቀዳማይ ባህር ዝኾንካ ንጹሕና ያብቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝተወረድካ ናይ ህይወት ሕብስ ንሳይኻ መን ድሕነት ዓለም ነብር ዘይብሉ መስዋዕት ከም እትኸውን ቀዲምካ ነጊርካ ሓጅኻ ጎይታና ኣምላኽናን ኣሕያውነትካ ሰናያት ለምን ምሕፀና ኣሎ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዚ ንገጽካሪ ነዚ ሕብስቲ እዚ ባርኮ ነዚ ጽዋዕ እዚ ቅዱሶ ንክልቲኦም እውን አንጽሃዮም
نزح بس زنت أسقاها ولو طاب زواج تقدح وينهم كبر دم كاي يخون خلاتنا نمدحان نفسنا سقانا منفسنا عرقن فوسن يخون لو من كل ساعة أو كرسوس أملاخنا نقص كلنا نسخي خامو العلم سقانا كبرن سقدتن لا خان قرب الله نار رمزخنا سماء وبخامسة معرم حوي مزخنا منفس قدس لو من كل ساعة نزل عالم عالم آمين بمثال ثلاثة معالتن ثلاثة ليتن زنبر كالو مقابر أبو زبرخ صحل زي أنبيرنا لنا من إداوي مسقاها مزقنا كم إداوي يشوفني كريموس نقبرن بو قصانة عرفتن كبرن كبابن ولدن منفس قدس رخيب من كل ساعة نزل عالم عالم آمين ትእዛዝ አቦታትና ሐዋርያት ሰብ ኣብ ሌሊ ብጻዩ ወይ ኣብ ሌሊ ዝኾነ ይኹን ኣብ ልቡ ቂምን በቀልን ቅናፅንፅልን ኣይህድር ስግዶ ለእግዚአብሔር በፍርሃት ናይ ኑዛዜ ጸሎት ጐይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይትን መድሓኒትን ብዝኾነት መከራ መስቀልካ ኻባና ናይ ሓጢኣትና ማእሰርቲ ዝበታሕካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ገልገልትኻን ሃዋርያትካን ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢኣቶም ክሕደገሎም እዩ ንዘይሓደክሙሎም ግና ሓጢኣቶም ኣይክሕደገሎም እኒውን ዝበልካዮም ሕጂ ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻን ኣብዚ ዓለም እዚ ሓጢኣት ከሰስርዩ ናይ ኩሉ ማእሰርቲ ዓመፃ ክፈትሑን ካስሩን ጐይታ ንስኻ ስልጣን ክህነት ሂብካ ኢኻ ሕጂ ኻብ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ ዞም ባሮትካ ሰውትና ንስና ኣቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርእሶም ኣዲኖም ዘለዉ ኩሎም ምእመናንን ምእመናትን ልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢኣት ቁረፀልና ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ለቢ ብግብሪ ኾነ ብምዝራብ ወይካ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋ መፍቀሪ ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኹሎም ህዝብኻ እውን ፍትሓዮም ነብሳት ኣግብርቲ ከዋይማቲከ ተስፋ ሚካኤል ወለተ ሃይማኖት ፍርሃት ስምካ ምልኣና ቅዱስ ፈቓድካ ብምፍጻም ኣጽንዓና ወለዋህ ጐይታናን ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣሎና ሰማያዊ ዝኾነ ኣቦኻ ምሳኻ ማዕረም መሕወይ ብዝኾነ መንፈስ ቅዱስ ሎምን ኩሉ ሰዓት ንዘለዓለመ ዓለም እግዚአብሔር በምህረቱ ሀረግ ከገብረና ምእንቲ እዚ ሃድነት ዝህብ ስጋውን ደሙን ሰላም ንለምናለውና አሜን። ኦጉይዳ ይቅረበለ ናቱ እምነት ብነጽሁ ክንህሉ ኪበና ምእንቲ ሃይማኖትና ንለምናለውና አሜን። ኦጉይዳ ይቅረበለ የሳ መፍጸምታና በህብረት መንፈስ ቅዱስ ክህለውና ምእንቲ ማብርና ንለምናለውና እግዚአብሔር አመዋሉ ብዙ ሰላም ክህቦ ምእንቲ መፍቀር አምላክ ምራ ሀገርና ንለምናለውና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣን ንለምናለውና እግዚአብሔርን ነፍስ ወከፍ ዚጠእሞን ዚህሾን ድልየቱ አቀዲሙ ክሃስብሉን ክሃለየሉን ምእንቲ ኩሉ ዓለም ንለምናለውና እግዚአብሔር በመገዲ የማን ኪመርሆምን ናማሃደሪዮም ከዓ በሰላም ኪመልሶም ምእንቲ በባህርን በየብስን ዚነገዱ ሰባት ንለምናለውና እግዚአብሔር ምእንቲ ንና የለቱ ሲሳዮም ክህቦም ምእንቲ ጥሙያትን ጹማትን ንለምናለውና እግዚአብሔር ፈጺሙ ኪረጋግኦም ምእንቲ ሁዝናትን ጉህያትን ንለምናለውና አሜን። እግዚአብሔር ከማስረቶም ኪፈትሆም ምእንቲ ኡስራት ንለምናለውና አሜን። እግዚአብሔር ንናብ ሃገሮም ኪመልሶም ምእንቲ ምሩኻት ንለምናለውና
ጎይታ ይቅረበል እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ወጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንለምናሎና አሜን ጎይታ ይቅረበል እግዚአብሔር ብቅልጡፍ ክፍውሶም ምህረቱን ጸጋውን ክልእክሎም ምእንቲ ህሙማትን ድውያትን ንለምናሎና አሜን ጎይታ ይቅረበል እግዚአብሔር ናይ ረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምናሎና አሜን ጎይታ ይቅረበልና እግዚአብሔር በደሎም ከያሐሰበ ካብ ቁጣኡ እና ምህረት ትመሊሱ ፍጹም ረፍቲ ክህቦም ምእንቲ ዝበደሉ አቦታትና አሃዋትና አሃትና ንለምናሎና አሜን ጎይታ ይቅረበልና እግዚአብሔር ዝናብ ኣብ ዘደለዮ ስፍራ ክየዝንም ምእንቲ ዝናብ ንለምናሎና አሜን ጎይታ ይቅረበልና እግዚአብሔር ንኣፍላክ ክሳብ ወስኖምን ዓቅሞምን kimelእ ምእንቲ ማያት ኣፍላክ ንለምናሎና አሜን ጎይታ ይቅረበልና እግዚአብሔር ንምድሪ ዝዝራእን ዝፅድን ፍረ ክህባ ምእንቲ ፍረ ምድርን ንኩልና ብጸሎት ንእልምን ብመንፈስ ሰላም ክኸድናን ንለምናሎና አሜን ጎይታ ይቅረበልና بار منفس قدوس نعبي مسكو مسألة نبيات هورات قلنا صلتنا سمي يقبل نجزي أملاخنا قريبنا نلم منه تنسي لا لكلكم اسلم ملكوت
ማርያም ወላዲተ አምላክ ساعة بروك نسا مجلس زي سريعتي أعدى ويدمس جايز وتغزي أبير እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቅፅሪ ኢያሪኮ ከም ዘፍረስካ ከምኡ ብኣይበቓል ባርያኻ ቀፅረ ሓጢኣተይን ቀፅረ ሓጢኣት ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ ስኺኻ በለሲ ብርኽቲ ኢኺ ኣብ ክርስቶስ ወዲ ክለምንልና ኃጢአትና ካልግና ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም አሜን። አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ወአቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ሓሉ ናይቶም በኽሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሁሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ
አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን መድኃኒናን ኢየሱስ ክርስቶስ የፍቅሮን በክልተ ወገን ድግል ማርያም መንፈስ ቅዱስ ካብ ዝኾነት ቅድስት ማርያም ውላዱ ዘያምን ዘበለን ጳውሎስ ከም ዝበሎ ክሳብቲ ሓድሽ መጻኢት ጎይታና ፍሉይ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ፍቅዲ 23 ክሳብ 29 ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርእዮም። ኣዋጅ እቲ ንጉስ ከየፈርሁ ብእምነት ንሰለስተ ወርሒ ሃብእዎ። ሙሴ ምስ ኣበየ ወዲ ጓል ፈርዖን ከየባሃል ብእምነት ኣበየ። ንግዚኡ ብኃጢአት ባህ ካብ ዚብሎስ ምስ ህዝቢ ኣምላኽ መከራ ክጸግብ ሃረየ። ናብቲ ዓስቢ ዓምእድዩ ስለ ዘጠመተ ካብ ሃብቲ ግብፅስ መንቲ መሲህ ውርደት ምቕባል ብዙሕ ሃብቲ ገይሩ ቆፀሮ። ነቲ ዘይረአ ስለ ዝረአየ ጸንዐ። ንኹራ ንጉስ ከይፈርሀ ድማ ብእምነት ንግብፂ ኣደጋ። እቲ ብኹሪ ዝቐዝፍ ዝነበረ መላከ ሞት መንቲ ኸየቀርቦም ብእምነት ናይ ፋሲካን ምንጻግ ደምን ስርዓትን ገበረ። ደቂ እስራኤል ንባህሪ ኤርትራ ከም ብንቁፅ ምድሪ ገይሮም ብእምነት ተሳግረዋ። ግብፃውያን ገና ከምኡ ክገብሩ ምስ ፈተኑ ተዋሂጦም ተረፉ። ቁፅሪ ያሪኮ 7 መዓልቲ ምስ ዞርዎ በእምነት ወደቀ። Hebrews 11 verse 23 to 29. By faith, Moses' parents hid him for 3 months after he was born, because they saw he was no ordinary child, and they were not afraid of the king's edict. By faith, Moses, when he had grown up, refused to be known as the son of Pharaoh's daughter. He chose to be mistreated along with the people of God rather than to enjoy the pleasures of sin for a short time. He regarded disgrace for the sake of Christ as of greater value than the treasures of Egypt. Because he was looking ahead to his reward, by faith he left Egypt, not fearing the king's anger. He persevered because he saw who is invisible. By faith he kept the Passover in the sprinkling of blood, so that the destroyer of the firstborn would not touch the firstborn of Israel. By faith the people passed through the Red Sea as on dry land, but when the Egyptians tried to do so, they were drowned. ናይ ኣብ በረኸት ናይ ወልዲ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽላጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን እትፊ ኮኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በእንተ ሁርያን አርዳኢከ ናዝዘነ መሳይልከ በእንተ ቅዱስ ለጸሎት ዚዮ ሰላም ለኩልክሙ
ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሐዋርያ ጴጥሮስ ተነገረ ቃል እዚ ጸጉም በረኸቱን ምስ ኩልሃና ህዝበ ክርስቲያን ይኹን። ካልኣይ መልእኽቲ ጴጥሮስ ካብ ምዕራፍ 1 ካብ 15 ክሳብ ፍጻሜ። ኣነ ምስ ሞትኩውን ነዚ ነገራት እዚ ክትዝክርዎ ምእንቲ ክትክእሉ እጽዕር ኣለኹ። ብዛዕባ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነገረኩም ከለና ዝተጣበብዎ ጽንጽዋይ ዘይኮነስ ነቲ ብዓይንና ዝረኣናዮ ግርማ መሳኽር ስለ ዝኾና እዩ። ከመይ እቲ ብኡ ዝተሓጐስኩ ፍቁር ወደይ እዚ እዩ ዝብል ድምፂ ካብቲ ልዕል ግርማ ምስ መጸ ካብ እግዚኣብሔር ኣቦ ክብርን ግርማን ተቐበለ። ኣብቲ ቅዱስ እምባ ምስኡ ከሎና ኸዓ እዚ ድምፂ እዚ ካብ ሰማይ ክመጽእ ከሎ ንሕና ባዕላትና ሰሚዕናዮ ኢና። ነዚ ብዝበለጸ ዘራግጸልና ቃል ነቢያት እውን ኣለና። ምድሪ ክሳብ ዝወግሕ ኮኸብ ጽባሕካ ኣብ ልብኹም ክሳብ ዝወፅእ ኣብቲ ኣብ ጸልማት ዘብርህ መብራህቲ ጌርኩም እንተ ኣስተብሃልኩምሉ ሰናይ ትገብሩ። ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓስባ ክትርጉሞ ከም ዘይክእል ፍለጡ። ከመይ ትንቢት ሰባት መንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ከቶ ብፍቓድ ሰብ መጺኡ ኣይፈልጥን። Second Peter chapter 1 verse 15 to the end. And I will make every effort to see that after my departure, you will always be able to remember these things. We did not follow cleverly invented stories when we told you about the power and coming of our Lord Jesus Christ, but we were eyewitnessing of his majesty, for he received honor and glory from the God Father when the voice came to him from the majestic glory, saying, "This is my son, whom I love, with him I am well pleased." We ourselves heard this voice that came from heaven when we were with him and on the sacred mountain. And we have the word of the prophets made more certain, and you will do well to pay attention to it as to a light shining in dark place until the day dawns and the morning star rises in your hearts. Above all, you must understand that no prophecy of Scripture came about by the prophet's own interpretation, for prophecy never had its origin in the will of a man, but men spoke from God as they were carried on the Holy Spirit. ኣቱም ኣሕዋተይ ዓለም ፍትወቱን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘለዎ ኣይትፍተዎ። ቅዱስ ስሉስ ዘህቡር ህላዌከ
ቅዱሳን ሆረያን አርዳኢከ ናዝዘነ መሳይልከ በእንተ ቅዱስ ተንስኡ ለጸሎት ተሳለነ ሰላም ለኩልክሙ መንፈስከ መሰረት ሕጊ መሰረት ሕጊ ካብ ዝኾኑ ንጹሓን ሃዋርያት ካብ ዝተረኸበ ዜና ግብሪ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ዋይማት እዩ። ተስፋ ሚካኤል ወለተ ሃይማኖት ለዓለም ዓለም ኣሜን። ግብረ ሃዋርያት ምዕራፍ 7 ካብ ፍቕዲ 19 ክሳብ 29 እዚ ንጉስ እዚ እቶም ህፃናት ብሂወቶም ምእንቲ ክነብሩ ኣብ ልዕሊ ዓሌትና ብተንኰል ተላዒሉ ነቦታትና ክሳብ ናይ ምድር ባይ ደቆም ዝበፅሑ ገፍዖም። ሙሴ ድማ በዚ ዘመን እዚ ተወልደ። ኣብ ቅድሚ ኣምላኽ እውን ምልኩዕ ነበረ። 3 ወርሒ ድማ ኣብ ቤት ኣቦኡ ጸንሐ። ምስ ደርበየ ግና ጓል ፈርዖን ኣልዒላ ወዳ ክኸውን ኣዕብየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ብቓሉን ብግብሩን ከዓ ሓያል ነበረ። ሙሴ ወዲ 40 ዓመት ምስ ኮነ ንኣሕዋቱ ደቂ እስራኤል ክበጽሕ ብልቡ ሓሰበ። ሓደ ካብኣቶም ካብቶም ኣሕዋቱ ክዕመፅ ምስ ረኣየ ዘረየሉ ነቲ ግብፃዊ ብምቕታል ከዓ ሕነ ፈደየሉ። ኣምላኽ ብኢዱ ገይሩ ከድሕኖም ከም ዝደለየ ኣሕዋቱ ዝፈልጡ መሲልዎ ነበረ። እንተኾነ ንሳቶም ኣይተረድእዎን። ንጽባሒቱ 2 ካብቶም ኣሕዋቱ ክበኣሱ ከለዉ ረኸቦም። ከተዓርቆም ደልዩ ከዓ ኣንቱም ሰባት ንስኻትኩምሲ ኣሕዋት ኢኹም ስለምንታይ ከነሓድሕድኩም ትተዓማመፁ በሎም። እቲ ንብፃዩ ዝዕምፆ ዝነበረ ግና ከምዚ እናበለ ደፍኦ። ንስኻ መን ሓለቓን ፍራድን ገይሩ ኣባና ሸይመካ? ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ደሊኻ? ሙሴ በዚ ዘረባ እዚ ሃደመ። ኣብ ምድሪ ምድያም ድማ ስደተኛ ኮይኑ ተቐመጠ። ኣብኡ ከዓ 2 ኣወዳት ወለደ። ናይ እግዚኣብሔር ቃል ዓበየ መለአ ተለዓለ። ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ በዝሑ ክብሪ ንሽሙ ይኹን ኣሜን። ቅዱስ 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 አንተ አምላክ አብ ኩሉ ቅዱስ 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 አንተ ወልድ ዋሕድ አንተ ቃል አብያም ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጋዕዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመዓዛ ዕጣን ዘንተቐበል ኣብ ኩሉ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋናኻ ነገልግል ብዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንስኡ ለጸሎት እግዚኦ ተሳለኒ ሰላም ለኩልክሙ መንፈስከ
ቅድስ ዝኾነት ሓንቲ ቤተ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ክንቲ ዝኾነ ጸልዩ አሜን ጎይታ ይረበለልና ኦ ጎይታ ነበብስ አቡነ አንጦንዮስ ዓረፍ ኣብ መንግስተ ሰማያት ድማ ምስ ጻድቃን ሕድሮ ሓላው ከም ዘይብለና ባቂዕ ኸይንኸውን መንጸሊ ተቑላውን ከይበታትንና ኸባና ዝተፈሊ መናፍቃን ድማ ኸይሳልቁልና ኣብ ክንዱ ርህሩህን ሓላው ኣብ መንበሩ አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንተ ሁኖላ ወየሄረ ዋቃቤ ዲበ መንበሩ አሜን ጎይታ ንማሕበርና ዘክሮም እንባረኮምን ቅዱስን ብፅትን ዝኾነ ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ጸጋኻ ዓድልን ብቕንዕቲ ሃይማኖት ዘዕረፉ ኣቦታትና ናዴታትናን ኣሕዋትናን ኣሓትናን ቤት ጸሎትን ቤት ንጽናን ቤት በረኸትን ድማ ግበሮሞ ጎይታ ናናና አገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ዋዕልሃ ምእንቲ ማሕበርናን ሃለዋ ኩልና ንጸልዩ አሜን ጎይታ ይረበለልና Arise, O Lord my God, and let thy enemies be scattered, and let all them that hate thy holy and blessed name flee before thy face, but let your people be blessed with blessing 1,000 and 1,000 and 10,000 times 10,000, doing your will at all times through the only begotten Son, through whom to thee with him and with the Holy Spirit be glory and dominion both now and ever in the ages of all ages. Amen. Amen. Rejoice, O you of whom we ask healing, O holy, full of honor, ever virgin, parent of God, mother of Christ. Offer up our prayer in high to the beloved Son, that he may forgive us our sins. Amen. Rejoice, O who did bear of us the very light of righteousness, even Christ our God. O Virgin pure, plead for us in our Lord, that he may have mercy upon our souls and forgive our sins. Amen. Rejoice, O Virgin Mary, parent of God, holy and pure, very intercessor for the human race. Plead for us before Christ, your Son, that he may grant us remission of our sins. Amen. Rejoice, O Virgin pure, very Queen. Rejoice, O pride of our King. Kind rejoice, O you that bear us for the Emmanuel our God. Amen. ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ንምለክለና ዝውእቱ ግዜ ባርኮት ወዝውእቱ ግዜ ዳንጉሩ ዘቦታ ለመድኃኒነ ገረሰብ ክርስቶስ ዳኒት ማርያም ዕጣን ውእቱ መዘውስተርከ ዘይትሜአዝም እምኩሉ ዕጣን ዘወለደቶ መጻወት ኢየሱስ ክርስቶስ ንግቱ ምሕረት ለሚካኤል ወስራት ለገብርኤል ወሀብተ ሰማያት ለማርያም ወቦና ለዳዊት ወቀርበ ለሰሎሞን ወቀርበ ለሳሙኤል ዘውእቱ ዘይቀብር ሰውፎ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ማርያም እስመ ዘውስተክርስቶስ ማርያም ድንግል ንጽሕት ሰምራ ዋሰርገዋ ደብተራ
ለማይ ደረብ ቁር ወሕግ ሙሴ ወክህነት ለአሮን ተውሂቦ ዘዘካርያስ ተራስም ገብር ዋበከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ እግዚአብሔር ቅዱስ ኃያል ቅዱስ ያውሴብ አብይ ዮርዳኖስ ቅዱስ እግዚአብሔር ቅዱስ ኃያል ቅዱስ ያውሴብ አብሳልሳይ ማቲ ከመታን ለብልሴ ስራና እንዳርገ አብያማና ቁስተመተ ያዋንን ሙታን በረከ ከማሐድ መጽዮ ወይታ ያቀርበልና ምስጋና ምስጋና መንፈስ ቅዱስ ሁሉ ሳይል ዘላለም ዓለም አሜን አሜን ይሁንልና ቅዱስ ስሉስ እግዚአብሔር ሕያው ተሳሃለነ ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ ብርሃን እዩ ንኩሉ ዝኾን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርኽ ዘይሓልፍ ሓጎስ ዝህብ ካብ መንቀብ ጸልማው ዘውፅኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን
كما أسرت فتحها بأمنة كلل كنا كل ساعة كبارات زي رح مساعتهم زنبر نتام بمفرام بمرعدن اتلمنا نفس زي سنن كن حساب كل سلك كن محلنا خازم مرمر كي لما نايو زلينا فيدي قريبنا بزي مترطار كن صغلنا سمعنا زي مرمر برهان قسراوي سماياتيو نايتم حجروم زنبليك أنا ملاقت مسجانا مهلي سمعي أقويتان لمنا كلنا سمعنا نعغان مسكن نعغان ودسن نعغان بارخنا لنا بآخر ما كنت أنا بأمن زي قارس قالها بنا أقويتان إحنا برد كان مسكنا كلنا ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስውራት ምርኩስ ንዕውራት ብርሃን ሓንካሳት እግሪን ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ምዱ ፍታው ንኩሉ ስልማት ዓለም ዝፈጠረ እዩ سبن مدحان توليدك نخلو تجلسك نفس ملسك نسخي خان نخلو دما بزدليو قديمك حلخان ملاقت زفترة بخلو جيس عالم نمز زفتر كيان نسخي خابت كله كابت انتي تبابنا امرون كبابنا بز عالم سلاخة زي اللاويزي زي برسن زي مرمرنيو زي الرئة منفسي ونزب السركانا نسخة مسكوني خاص مكام استنكريو او قويتا من تزين احنا بارد كانوا تسكر لنا قدس مسغانا نسالساي غزينا ما خان قرب علينا زي لوطنات كامنات هابكانا بوخا ما سرت موتكن سعر قبركانا كاب زمرحتو غوننا تنباخا زامن ونحلنا ذهب كان سخا نقول حلنا نقول حيل صلاحن رق سلطان هابكانا زي فتحن فتح ما صابها فوق قبركالنا اما غلنا كان معركانا او غويتا نتمزل من خاصم عيوم غويتا زمن اللي كاون عينك كاساس اب غزي خصص اب العلي طلعنا دعوتها بنا كم تلال صلاحن حلو زي قال صلوتها بنا او زلالما ونقص معن مبلتها صنان عزختها ما تقبل بحاتيات نزرخو سمحرت كان صهن عياشو على بمنطفات ملساب بيت ما سرت زلونا دحنا وقيتانا ملخنا نبرخ منقسنات كايم نقولنا تقوحنا الناس ملاك اقضيو املاكنا منقس برود آمين بلو ملاك سما بشرانا قالوا بسلسا قالوا آمان يلسمو مريم ولدت محار أملاخ محارنا يقربها الأملاخ يقرب لنا صلاتنا مسواتنا نقبل لنا نصدق الله عمرو يعدلنا وقيتنا بتتصوع عنا خبري نعود تقامت حلنا نعود تتمت عيني نعود تسمع نقالوا تسمع إذننا منفس عدلنا وقيتا سلام كابز حالنا أو دعمتنا بارخلنا غرسلنا نزحمهم فوسلنا تأسر فتحلنا فحيل مزلوا أكبلنا تميم زلوا ما يتكايد برخزر قحلهم معاد كان محرد قطع خانا عقست من لسلنا جابير أملاخنا زنام برخزن زنام سألنا بتزد السفرة عقم بهدات كتورد من لمنا كلنا نفسي أكبرتك وإيماتك تكل هايمانوت تسفى ميكائيل ولدت هايمانوت نفس كلهم سماعتات جنة من قصة سمع عرفلنا نزحزون متنا من نفس كاسد لنا كم تنهار يزمار خايم صلوت أب سماعات نبر ربنا نبلنا توعك لنا ساي قدس قد قام تاب سماعكم تمام ريوه على تنكرنا لو ما بنا ننزدلنا بدلهم كحدنا لهم بدلنا أبكو فاعل احنا ننبر فتنا يتونا من قسطن حين ملاك سلام سلام الله خدن قليغي سكاهن قليغي غير كسر قبل الخبرة يخي برسم برومي وفلسكا غير تسيبلكي
ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኻ በነፍሲ ብርኽቲ ኢኺ ሰላምና ብሩኽ እዩ ክርስቶስ ወዲ ክለምንልና ሓጢኣትና ሓጢኣትና ወልድን መንፈስ ቅዱስን ክብሪ ምስጋና ንግባእ ንዘለዓለም ዓለም አሜን አሜን ለጸሎት አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክርዩ ብዙሓት ነቢያትን ጻድቃንን ድልዩ ግና ኸይራእዩን ነዚ ንስኻትኩም ሰምዑ ዘለኹም ክሰምዑ ዘለዩ ግና ኸይራእዩን ናታትኩም ግና ዝርያ ዘለዎ ዓይንትኩም ሰምዓት ዘለዎ ኣሕዛብኩም ብፁዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዐን ክሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ክንረክብ ኣብ ንጽልየሉ ንምለሉ ግዜ ክንዝክሮም ዘክሩና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዕርፎም ንዝሓሞም ብቁልቲ ፋዕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ታቦር ወአርሞንየም በስመ ዚአከ ይትፌስሑ ወይሴብሑ ለስምከ መዝራእትከ ምስለ ኃይል ታቦር ወአርሞንየም በስመ ዚአከ ይትፌስሑ ወይሴብሑ ለስምከ መዝራእትከ ምስለ ኃይል በስመ ዚአከ ይትፌስሑ ወይሴብሑ ለስምከ መዝራእትከ ምስለ ኃይል
መዚአከ ይትገሱ ወይሴብሑ ለስምከ መዝራዕትከ ምስለ ይትፌሱ ወይሴብሑ ለስምከ መዝራዕትከ እግዚአብሔር አምላክና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምስ ዘገልግልዎ በብሰዓቱ በብግዚኡ ምስ ዘመስግንዎ መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻ ነፃና ያዋርካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩና ውሽጢ ዝውሃ ዘሎ ኩሉ ደውየን ኩሉ ሕማምን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኻዮም ንስኻ ኢኻ ሕጂኻ ጎይታና ኣምላኽና ብርሃንካ ጽድቅኻ ኣላኸልና ናይ ልብና ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። አመስግንዎ ወልድ ዋሕድ ጎይታና መድኃኒና ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ ሃሌሉያ ቆሞ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቃለ ወልድ እግዚአብሔር ክርስቶስ ሁሉ ጊዜ በሰው
كل جزية محرنا كل جزية لما قرب لنا خم قال كامبرنا أو دعمتنا بارك لنا قدس لنا نصوم وزلنا صوم دما سخات ريو سخات تقبلوا جبر لنا مسواتنا دما سخات خبر له نحن دما قد كان ريو له جبر لنا نفسات أكبرتك أيماتك تسفى ميكائيل ولد هيمانوت نفس كلهم سماعات إرترانا نفس عرفتها بلنا بحزن ذلوا كلما صنعنا على نفس ما يتنبر ربنا اسمك يقدس مجلسات انسان قد كانت بسماءكم لما مدري يكون نهلة جرانا المعبد نحن زودلنا بدلكم تخرجنا بدلنا لسانا حدقلنا أبقفات حنا نمبر فتنا يتدونا من قسل حيل كبرن زلالنا تايم وزتي مريم سلام لك مهلنا خدق سلام صغير هذا نستبرتي رهر صغور لتزكى جابنا وفي السيد دس لك حياتنا عادلنا نفكر ودخي يسوع وانجيل منقص سماع መንግስቱን ጽድቁን ዘወፌነ ወፌክ ኣለኹ استسمعت بالامو امنو تنسو አውሎጂዮስ ኢየሱስ ክርስቶስ ወደ እግዚአብሔርና ጎይታና መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብረ መንግስቱ ክብረ ምስጋና ንግባለ መንኩሉ ሰዓን ንዘላለም ዓለም አሜን። ወንጌል ሉቃስ ምዕራፍ 9 ካብ ፍቕዲ 28 ክሳብ 36 ድሕሪ ዝዘረባ እዚ ኣብ ሰሙኑ ኣቢሉ ከዓ ኾነ ንጴጥሮስን ዮሐንስን ያዕቆብን ተማሊኡ ክጽሊ ናብ ከረን ደየበ ክጽሊ ከሎ ትርኢት ገጹ ተለወጠ ክዳውንቱን ብርቕርቕ ብዝብል ጻዕዳ ኾነ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዘራረቡ ነበሩ ብግርማ ከዓ ተገልጹ ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ ምውፃኡ ድማ ይዘራረቡ ነበሩ ጴጥሮስን እቶም ምስኡ ዘለውን ግና ድቃስ ከቢድዎም ነበረ ምስተበራበሩ ግርሙኡን ክልተ ሰብ ድማ ምስኡ ደው ዝበሉን ረአዩ ኮነ ከዓ እቲ እቶም ካብኡ ክፍለዩ ከለዉ ጴጥሮስን ዮሐንስ መምህር ጴጥሮስን ኢየሱስ መምህር ንኣና ኣብዚ ክንነብር ጽቡቕ እዩ ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ውኒ ኤልያስ በሎ ዝብሎ ኣይፈልጥን ነበረ ንሱ እዚ ክዛረብ ከሎ ደመና መጺኡ ኣገልበቦም ናብ ደመና ከኣትዉ ከለዉ ከዓ ፈርሁ ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንዑ ስምዕዎ ዝብል ድምፂ መጸ እቲ ድምፂ ክመጽእ ከሎ ከዓ ንኢየሱስ በይኑ ረኸብዎ ንሳቶም እውን ስቕ በሉ ሽዑ ቀነ ዝረአይዎ ነገር ንሓደ እኳ ኣይነገሩን ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል منو نسلك منا مالك زيو هايلك وعدكو مزرعتك واركب واستسيع وعيرك
Christian. O Lord our God, who for thy love towards man which is inexpressible, did send thy only begotten Son to the world to bring back into thee the lost sheep, we beseech you, our Master, not to send us back when we offer into this awesome oblation which is spotless. We do not depend upon our righteousness, but upon thy mercy, O you who has loved our race. We pray and beseech of thy goodness, O lover of man, that this mystery which you prepared for our salvation may not be for the condemnation of thy servants and all thy people, but let it be for our salvation, the blotting away of our sins and the forgiveness of our slackness. Glory and honor be to thy only name, Father, Son, and Holy Spirit, both now and ever, in the age of all ages. Amen. እግዚአብሔር አብ በጎይታ መድኃኒናን ኢየሱስ ክርስቶስ ካብረራ ይኻን ለምንደልና ለና ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራን ለመናካ ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለኩልክሙ ምስለ መንፈስከ ደጊምና ሁሉን ዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ንልምኖለና ምእንተ ርእሰ ሊቃነ ጳጳስና አባ አንጦንዮስ ኣብ ክንድኡ ሓላዊ ጓሳኽ ሸመልና ንብዙሕ ዓመታት ናይ ሰላም መዋል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይም ሲምለነ የንቲሁ ኖላዊ ሄር ዋቃብ ዲበ መንበሩ ዘሃገር አባይ ኤርትራ ወዲበ ዛገ ለአበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት
ርቱዓን ሃይማኖት እግዚአብሔር አብ ጎይታ መድኃኒያን ኢየሱስ ልምን ለና ወመፍቀር ስጋብር ላይ ካን ልምን እንደልና ለና ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ በሰላም ዘይምቁራጽን ዘይምክልኻልን ፍቃድካ ነትን ፍቃድካ ክገብሩ ናትካ ክኾኑን ጸጋኻ ቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሎትካን ከባላን እንድሓርን ዝመፅን ዘለዓለም ሰናይ መዋዕል ሃብ ኦ ጎይታ ኣምላኸ ተንስእሞ ጸላትኻ ይበተኑ ብሩኽን ቅዱስን ካጸሉ ሰብ ኩሎም ካብ ቅድም ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸ ዝልፊን ኣላፋት ዘልፊት ኣላፋት ምሩኻት ዝኾኑ ባሓደ ወድኻ እስሙ መሕወይ መንፈስ ቅዱስን ብኡ ዘለካ ክብርን ዘለዓለም ዓለም ኣሜን ንብል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባህዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላኬነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላውኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎን ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን ዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቦኡን ጐይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልደ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ዘይዘረ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበ ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊጠንሰ ናብ ዝለኣኾ ኣቦ ናብ ሰማይ ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍድ
ፍርድየሉ መዓልቲ ፍርዲ ከም ዘለውና ደጊምና ክርስቶስ ሰብ ብምዃኑ ኮቶ ህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ በዓል ከም ስርዓት ኣይሁዳ ይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ተስፋ ዝጽበይዎ ካብ ይሁዳ ካብ ሱርሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪዩ ብዕኡ ውዳሴን ማህሌትን ይኹን ሎምን ኩሉ ሰዓን ንዘላለም ዓለም አሜን። ኢየሱስ ክርስቶስ እምይሁዳ እምስር ወእስየ ዘስልጣኑ ሎቱ ስብሐት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቀረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂመን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ኣብ ናይ ኩልኹም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽናኹም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። ነዚ ናይ ካህን ቃል ዘተሃቀረ ወይ ዘተሃቀን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ሌሊኡን ከም ዝተቃለለን ይረዳእ። ኣብ ክንዲ በረከት መርግም ኣብ ክንዲ ህድገት ኃጢአት እውን ካብ እግዚአብሔር ጋር ለመሳት ከቆበል እዩ። ወጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂምን ቅንዓትን ስጋዊ ፍትወትን አልሐቀለይ ፍቅርን ሰላምን ብዘለዎ ዘመን ምሰናይ ናብሮም ምዘስመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። Because it is you who did come down from heaven and make peace between the inhabitants of heaven and the inhabitants of earth, and did gather together all thy people to glorify you, for thine is the glory and the age of all ages. Amen. مثل منفسك زلالم زلاكو ሙስና ዘላለም ዓቢ እግዚአብሔር ነሰብ ዘይጥፋት ዝፈጠርካዮ ቀደም ምቕናት ሰይጣን ናብ ዓለም ዝኣቶም ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር
the hearts of us all, and purify us from all corruption and from all excesses and from all revenge and envy and from all wrongdoing and from all the remembrance of all which clothes with death. And make us all ready to salute one another with the holy salutation. O goita abl bolatna semrat kamla. ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ ከይውን አንጽሐና ንኩልና እውን ብመንፈሳዊ ምሳዓም ንሕድሕድና ክንሰዓም ዝልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት يقرقرنا تبعلكم مسكر بابتهم سلامتا تلاوتوا ونثمتوا انفالكناني مابتك قدس انتيتي انبلمو سماويت بزي فرد خابزك خاندم كان وبت كان قبل هابنا نسخا موزي بالله سماويت يا بويتانا بيس كرسوس مسلم سنفس قدسن كبرن سلطان بوزلكا لو من كل ساعة نزل عالم عالم آمين آمين. ويتانان مدحانينان يسوع كرسوس كاموتات مزدنسين اب سمايات كدم معراقو كم مصحف كيدان حواريات زنغرو مزيو فقرون محرزون مس نفس باريو قدوس انطونيوس كون مسكلنا حزب كريستيان خو مسبا باساتنا مساغرنا يرسلا يكون مسكلنا حزب كريستيان زلالم عالم سለ نفسات اكبرتي واي ماتيو تسفا ميكائيل ولد هايمانوت مثل كلهم سماعات يرسلا العالم عالم امين በሰማይ ያሃሉ ልብክሙ በሰማይ ልብነ በስምከ አጽናነ ወረሲነ ድልዋነ ኢየሱስ ክርስቶስ እግዚእነ ወአምላክነ አይውስ ተባሰ አንተሎ ይቅረ ይበለሉ ኦ አምላክና ምሕረት ካምበር ከንበደልና ይሁን ተጥራጥረ እንትሎ የእመን ኦ አምላክና ከምሕረት ካምበር ከንበደልና ይሁን አብሊናኡ ናይ ነውሪ ሐሳብ ዘለዎ አይቅረብ ኦ አምላክና ከምሕረት ካምበር ከንበደልና ይሁን ኃጢአት ወረቀ እንትሎ ክርስታ ዘይግባእ እዩ እሞ ውርከቱ አይረስእ ኦ አምላክና ከምሕረት ካምበር ከንበደልና ይሁን ዘለዎ ሰብ አይቅረብ ኦ አምላክና ከምሕረት ካምበር ከንበደልና ይሁን ራስህ ንጹህ ዘይኮነ እንትሎ ይወገድ ኦ አምላክና ከምሕረት ካምበር ከንበደልና ይሁን ካብ ትእዛዝ ኢየሱስ ዝተፈለየ እንትሎ ይወገድ ኦ አምላክና ከምሕረት ካምበር ከንበደልና ይሁን ነቢያት ዘቃለለ እንትሎ ካብ መዓት ወልዲ ዋህድ ርህሱ ይርህቕ ነፍሱ እውን ይድህን
መስቀላይ ግፋእ ካብ መዓት እግዚአብሔር ይህድም ምስ ወዱን ቤተ ክርስቲያን ምዝህለውን ቅዱሳን መላእክቱን ዝረየና ብርሃን ኣብ ሰማይ ኣሎ ነፍስኩም ተመልከቱ ሰብነትኩም ነጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ ኣስተውዕሉ ንቅረብ ለምርሃን ቤተ ሕይወት ወቅድሳት በእግዚአብሔር የተውይ በለነ ጸጋ እግዚአብሔር ምስላ ኩልክሙ ወለአምላክነ ቅዱስ በቅዱሳን በሰማይ ወበምድር ቅዱስ በቅዱሳን በሰማይ ቅዱስ በቅዱሳን ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር አምላክ አማልክት ዘሃሎ ይሉ ኣብ ሰማይን ኣብ ምድርን ዘሎን ዝነብር ናይ ኣማልክቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ንስሃሎን ምሕረቶን ምስለ ሊቃነ ጳጳሳት ኣቡነ አንጦንዮስ ምስለ ኩልና ህዝበ ክርስቲያን ምስለ ነብሳት ኣግብርቲኡ ተስፋ ሚካኤል ወለተ ሃይማኖት ምስለ ኩሎም ህዝበ ክርስቲያን ምስለ ኩሎም ሰማዕታት ኤርትራ ዓለም ዓለም ኣሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትን ዘየማስን መዝገበ አቡሁ ለዋህድ ወልድከ መድኃኒነ ዘዜኑ ዘዚያከ ፈቃደ እስመ ፈቀድከ ከመ ንድኃን በከ ቅዱስ አምላክ ነመስግነካ ኣለና ነብስና ፍጹም ትገብር ወሃቢ ህይወትና ዘይጠፍእ መዝገብ ኣቦን ሓደ ወድኻ ብኣኻ ክንድሕን ስለ ዝፈተኻ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ኣእምሮ ንስሑታት እተለብም ነብሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህዲኦም ብርሃን ፍጽማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ኃይል ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና
ናይ መንፈሳዊ ምርሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲአሁ ኖላውየ የርዲ በመንበሩ ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያአኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ ክሳብ መፈጸምታት ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓይሞ ብሰላም ብጥዕናና እናቦቶኦም ምለስ ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ቁኑዓት ጽኑዓት ሓያላት ዝኾኑ ምለስ ኩሉ ዛዕ ኣብ ቅዱስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዕረፉ ነብሳት ኣቦታትናን ኣሕዋትናን ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብሜሮም መብራህቲ መጋረጃ መጽሓፍቲ ምንባባት ኣቑሑ ቤተ ክርስቲያን ንዝሓልዩ ባርኽ ኦ ኣምላኽና ክርስቶስ ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍርህ መደንገፅን መንበርካ ምጽዋት ንዘቕረቡልካ ተቐበለሎም ዝተጨነቐ ሰብነት ኩሉ ሕጉሳ ብጽኑዕ ማእሰርትን ተኣስሩ ኣብ ስደትና ምርኮን ንዘለዉ ብመሪር መግዛእቲ ንዝተታሕዙ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናትካ ናባኻ ኣብ ንጸልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይና ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን ማረሞ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎ ህዝበ ክርስቲያን ኦ ጎይታ እውን ንዓኻ ነመስግን ንዓኻ እውን ንባርኽ ኩሉ ሰዓት እውን ንልምነካ ጎይታ ኣቦልዑላን ንመዛግብቲ ብርሃን እተነግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋስቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምንቲ ድሕነት ዝተሰቕለ ድማ ብፍቓድካ እዩ ዕለተ ነብሮ ተንስኦ ብቓል ኬዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽ
لما حسن دنقل صدر كايو أب كرس تتنسسب كونه بمنفس قدس مولادون ما تفلته وعالكا خفص مهزبون قدس غيرو خسر عالكا كاب دنقل تولده قدوس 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 عبير سماوات سماوات ومدر قدسات سبحانك هذا وانا مكرا مسكال درقها يبون زعم الحمومات من تغدحن مكرا مسكال تقبلت suffering by his own will suffered in order that he might heal the sick, strengthen those who were about to fail, find those who were outcast, give life to the dead, destroy death, break the bonds of Satan, fulfill his Father's will, tread cloud down hell, open the gates of life, enlighten the righteous, establish the law, remove the darkness, cause the children to grow, and make known his resurrection in the same night in which they betrayed him. إداويكم قساوست نساهب سابنويهم قدوسات وبصوات إلا إن بلنا ورنا كما አመስገን ባረኸ ቆረሰውን ደቀ መዛሙርቱ እዝሕብ እስቲ ንሕድገት ሓጢኣት መንተኻትኩም ዝቁረ ስጋ እዩ እንክብልዑ ኢሉ ሃቦም ونتأمن كما نزغت قبرو خلقهم لماذا كتا قبروا خمون صوا ويني حويسكا أمسكنكا قديسكا ونهابكا يوم بحق إذ دمكا يوم من تحتياتنا زفسسي
will believe in thee. مدحنينا أملاخنا عخان بين خاننا مسكنا كازه بسزن زسوازن نغرب الكالنا بكرمي خاخن كومنا خاخن قلقل نسخا عزيز كاننا يا خمو سلازين حنا بارتك أقويتا نمسكنا كالنا أقويتا نبزح بسزن نبزي سوازن منفس قدسن حيلن كسدلنا نلمنا كالنا ناقويتانا مدحينا يسوع كريستوس قندم ونكقبرو نزل عالم عالم تحدش ونزل عالم سلاسين زخون كاقويتا أبو يسوع كريستوس ناخاز مسكانا زي نقرب الكالونا أغل فترة النفس نزل عدل كاقويتا زي هي بزينا هاي قبا نقدسنا خا مبلع المستنا يكون نزغربنا من مفرارد نزل عمل لاقصن نتفاتنا يخوننا نسقانا فوزن منفسنا ونمسنا يخونلنا هو أويتانا نملخنا من تعبي اسم كايلكا كابزي اسم ركح لنا كنرحق حيلا بنا أويتا أباريا مبزلا مقدسكا أوشت مقارجا باسم كان تصعفنا نانا نقول كل مخرموت كابانا كرحق بنا موت يسمع مو يدنقز قلات يسنتقو صلاوني الرقص نايتفات منفس يرعاد كيسي يلقس زي مهمان وقويتا عين لبنا ناخا كريان مسكانا خودسان كزازا خان عدل نسخا بين خا خمو كذكر خا منفسا وبرهان هاب كل زغزال كان እግዚአብሔር ወዱን ቃሉን ነቶም ጸጋ ዝገለጽ ካሎም ፈጽሞሎም አጽናዓሎም አብናይ መድኃን ጸጋ ነዘለው ኻሐሉ በኃይል ልሳን ዘመስጉን ኻን ዝተማሩ ሃይማኖታ ቅንዕ ኩሉ ጊዜ ፈቃድ ካን ዝገብሩ አድህን ንመበለስ ርዳ ንዘኽታም አልተቀበል አይማኖም ማኖት ንዝበቱ አዕርፍ grant us Lord a portion with all thy saints grant us power to believe thee as they have pleased you በኩሉ ልብ ናስተበቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሉ Your people truth, holiness grant, Lord, unity unto us, who receive of our mystery, that we might be truly satisfied with the Holy Spirit. Grant power and strength of faith in righteousness. በዚያከ መንፈስ ቅዱስ በዚያከ መንፈስ ቅዱስ ወፈወሰነ በዘንቶ በርሱ ዓለም
በስመ እግዚአብሔር በስመ እግዚአብሔር ወይትባረክ ስመ መንፈስ ቅዱስ መንፈስ ቅዱስ ላዕሌነ ለኩልከሙ ኩሉ ንዝሓዘ እግዚአብሔር አቦ ጎይታ መድሓኒና ኢየሱስ ክርስቶስ ንልምነሎና ኣብ ኪሩቤል እትነብርን ኣብ ልዑላን መላእኽቲ እትዓርፍን ኣምላኸይ ግዛእልካ ኣለኹ ኣብ ብርሃን ኣለኻ ኣብ ታሕቲ ንዘለዉ ትፈልጥ ኢኻ ኦነ ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ኸማኻ ኸመሓርን ቅዱስን መና ኣሎ ብጉርህ ልቢ ንዝግዝኡልካ ጥዑም መኣዛው ንዘቕረቡልካ ሃዋርያት ካህናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ኣምነ ዘኩሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእከ ወይኩን ፈቃድከ ከመ በሰማይ ሲሳየነ
ዓለመ ዓለም ሰራዊት ኩሉ ዝሓስካ እግዚአብሔር አምላኽና ንልምነካ ንማልደካና ለና ከምቲ ብጉርህ ልብን ዝግዝልካ ጥዑም መኣዛውን ዘቕረብልካ ሐዋርያ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለመ ዓለም አሜን። ሰራዊት ዓለም ይቀውሙ ዓለም ስጋሁ ወደሙ ጻቂነ ገድኦ ለመድኃኔ ዓለም ያሁ ለክርስቶስ ለተቃወሙ አትቶ ርእሰክሙ Lord our God, who sittest upon the cherubim and the seraphim and looks down upon thy people and thy inheritance, bless thy servants and your handmaid and their children. Make him who receives with pure conscience from thy honorable table worthy of remission of sin and for unity with the Holy Spirit to the salvation of body and soul, and worthy to come into the inheritance of the heavenly kingdom. Through thy favor and will, through thy only begotten Son, through whom to thee with him and with the Holy Spirit be glory and dominion both now and ever. Amen. ደግምና ኩሉ ዓለምን ዝሓዘ ካብ ሓጢኣቶም ካብ እጃን ዝኾኖም ንልምኖለና እቲ ካብ ቅድስቲ ድንግል ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር ኣብ ቅድሚ ጲላጦስ ዝቆመ ስጋ ካብ እቲ ብሳልሳይ መዓልቲ ትንሣኤ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ብየማን ኣቦኻ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይካ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ። ስግዶ ለእግዚአብሔር በፍርሃት ከእግዚኦ ንሰግድ ወንሴባሃከ። ኦ ጎይታ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርዛሓዊ ግዜያን ቤተ ክርስቲያን ካህንፃያ ናይ ሰላፍ ደገታት ከጥፍዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክብካየ ኣብ ምድሪ ዝኣሰረካዮ ኣብ ሰማይ ተኣስረ ከውን ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥን ብደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኑ ባሪኻ ሓጢኣተይ ይስረየለይ
نقول لهم سبوتنا نسمبارت كون كبرلن كمر جمنا دحنم وقويتا بأن زاربان بأن سرحان بأن حاسبان كلنا عاخان تبدلناك حدا قالنا سريلنا نحسيلنا يقرب لنا إيجابي رملغنا نسخال وام في كرسا بيخمو وقويتا تفتحنا الناس أزوات أنا انقبرنا نقول زغان فتحيهم حتى أتنيان زغان كون عين أقل قالي خام فتحني وقويتا آئرف نفس أبنا أنطونيوس وقويتا نبصام باباساتنا بمكاريسنا باشنا دان ذكرهم أملغنا نبز عمتات ننوح زمنات بصدق بسلام حلوا لنا أقويتا نقول لهم مرحة سوى سلطان بصدق بسلام حلوا أقويتا نليك أنا باباسات إبسكوبوسات غساوسن دياقونات أنا قنسيسن أنببتن مزمران دناقلن منكوسات رداء طوارن نزيب الله نزغتاماتن سبوتنا نسن أرقوتن ساناتن أبزاق قدس بيت كريستيان كاك قيمام نزلوه زبخان كلهم ذكر بإمنة كريستوساتنا عيوم أقويتا بقناع حيمانة سعني عمن زمتو بوتاتنا نديتاتنا نحواتنا نحاتنا نعرف ذكر رام نفسه من مسا أبراهام يساق أن يعيقوبنا نبر أقويتا آئرف نفساتا أكبرتكو آيماتك تسوى ميكائيل ولدته حيمانوت نفس كلهم سماعتات إرترا نفسه مسا أبراهام يساق أن يعيقوبنا نبرنا أناون كاب كل بدل مرجمن كاب كحدتن كاب حسيخا من محل موجازنا دحننا بخدتن برخصتن مسكعتن لوت هيمنة من مس أرماويان كم مس انبارا دحننا وقويتات طببن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حج قصة انزل عالم فسمنا كمن نرح قبرنا وقويتا فقار كان ديليت كان كل ساعة كم فسمها بنا سمناون مس كلهم كل ساعة سمايتاتنا من قصة سمات أما صحفي وصحفلنا بقويتانا إيس كورساس مسؤول زمان فاز قدسن مسكانا سلطان بوزر لك من كل ساعة نزل عالم عالم جز ناب إزل ناب جز بتلوت كلام بزودله سجا بزود قدم بزنتبه بعين محرتك جزي بزحلفه بعين محرتك نتصرني نتصر ቅዱሳት ለቅዱሳ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ
ክርስቶስ እግዚኦ መሐረነ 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃለውክሙ አትሕቱ ርእሰክሙ። Lord, our God, look upon thy people that are penitent and according to thy great mercy, have mercy upon them and according to thy multitude of thy compassion, blot out their iniquity, cover them and keep them from all evil and redeem their souls in peace and forgive their former works. Join them with thy holy church through the grace and compassion of your only begotten Son, our Lord and our God and our Savior Jesus Christ, through whom to you with him and with the Holy Spirit be glory and dominion both now and ever and world without end. Amen. ሰላም ለኩልክሙ እዚናይ በሐቂ ስጋ ጎይታናን መድኃኒናን ኢየሱስ ክርስቶስ አሚኖም ካብን ዝቕበሉን ህይወትን መድኃኒትን ስርየት ኃጢአትን ዝውሃብዮ እዚናይ በሐቂ ናይ ጎይታ መድኃኒናን ኢየሱስ ክርስቶስ ክብር ደሙ አሚኖም ካብን ዝቕበሉን ህይወትን መድኃኒትን ስርየት ኃጢአትን ዝውሃብዮ እዚናይ አማኑኤል አምላኽና ናይ በሐቂ ስጉን ደሙን እዩ አሜን አሜን አሜን። ከሳዕዳ ሓረይቲ ስንፋስ
إذا نايك بيتنا نملخنا مدحنينا يسوع كريستوس بولت وجن نقل زخنت كاب قدس قزنا مريم زوسدو مسم ملكوت حدا زغبرو سغون دمون كم زخنه من بزي متحواسن مدبلاقن بزي مفلاين من لواطن بزمن بنتناو بلاس بسناي مسكنا سماع زخنه من تانا من تيوت كلنا احلي بزهابويو آمين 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 إمن والملكوت غاب تثبيت غط عن ساعات ويكم كتبت عينك كم زي تفلي إمن كابو بمنات نزقبلو نيوة مدحانية نحرقة حاتيات نخون من تانا حليف هابو آمين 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 من ول زينا يقويتانا نبلغنا المدحانينا يسكر كريستوس سكون دمون كم زخونا نعو مسكانا كبرن سكرة تزقبوي مسلا واسما يوابو مسمح وي منفس قدس لمن كل ساعة زلالم عالم آمين آمين እግዚአብሔር አምላኽና አምላኸ ባህዘብ ለካ መስዋዕት ስጋ ወደኻ እንሆ ኣሓድ ወድኻ ምእንታይ ሞይሙ ሁሉ ኃጢአትያን ሓስየለ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጥርዓሎ ዝዛረብ ደም ናይ ሓጢአት ባሪኻ ዝተስሪ ይኹን من تدومو تقبللي كما يفور ودخا من تخسمرك وخينات شنكارين تقبليو زدحان سيطان أو اشتل بياتيو من توقيني أمو وقويتا مسوسك سازخنت كهبني بمخنيات حاتيات كفلني ايو خبيوتي كبغفلي نعين مسحات كابزي سقب دفار سيطان أدحنني وقويتا نسخان وسين أملاخي مدحنين خمون عين باريها غسل نفسي سجاينا كسلي او قويتا يسوع كريستوس وحتيات بتتعسب نتي حدر زقبين ايكون كون انا قلت كايب كما فزرع سريح يمو باريا خام بامثال كان زفتر كايو سجاين نفسين تزادت كم فرازر شحيه جلسنا يقبري بالليل انتخونا عين مفتار كان من تمدحان يسب سلزخون كان من تغبور مسقل كان محويش لزخنا موت كان أبسال سيت معلم تنسى خان وقويتا كاب كله بدلين مرقمن كاب كل حاجات رخصة تنسخني لمن كان مسنا كان اللخو نزقا خان دم كان مستقبل كون موقسن مفردنا يخنني معرن دا يقرب للي او هو تعلم بو سريت حاجاتين دحنت نفسين هابني بخلت وقن دنقل بزخنت ولاريت كاب نيوهنس مت مغلمانون صلوت كلهم قدسان ملاغتن بكلهم سناي تقللتي سمايتاتن صادقانن كتاب نزل عالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ወካዕበ ይቤ ዝንቱ ቅዱስ ዮሐንስ አፈወርቅ ውስተ ድርሳኑ በእንተ ልደት ስቡሕ እዚ ቅዱስ ዮሐንስ አፈወርቂ ኣብቲ ብዛዕባ ክቡር ልደት ዝደረሰ ድርሳኑ ዳግም ከምዚ በለ ቀዳማዊ አምላኽ ሎሚ ተወልደ ኣብቲ ዘይናቱ ህላዌ ድማ ኮነ ንሱ ቀዳማዊ አምላኽ እዩ ሰብ ምዃኑ ድማ ኣይተለወጠን ጥንተ መለኮቱ ካብ ሰብ ብስጋ ካብ ዝውለድ ዝተረኽበ ኣይኮነን እንታይ ዳ ንሱ ምስ ኣብን ምስ መንፈስ ቅዱስን ካብ ቀደሙ ዘሎ ጥበብ እዩ እቲ ዘይሓምም ብሓማም ስጋ ካብ ህላዌ መለኮቱ ከይተለወጠ ሰብ ኮነ ኣስዒቡ ድማ ከምዚ በለ እቲ ኣብ ልዑል ዝፋን ዝቕመጥ ኣብ መብልዕ ማል ተነብረ እቲ ዘይድህሰስ ብዘይ ስጋ ዝነበረ ወልድ ዋህድ ሎሚ ስጋ ብምልባሱ ተዳሰሰ እቲ ማእሰርቲ ሓጢአት ዝበትኽ በጭረቕቲ ተጠቕለለ መሊሱ ከምዚ በለ እቲ ዘይውሰን እግዚኣብሔር ኣብ ማህፀን ድንግል ከም ዝተወሰነ መን ረኣዮ መን ከሰምዐ እቲ ሰማያት ዘይፀርዎ ማህፀን ድንግል ኣይፀበቦን እንታይ ደኣ ካብ መለኮቱ ከይተለወጠ ካብኣ ተወልደ ካብ መለኮቱ ከዓ ዕሩቕ ኣይነበረን ዳግም እዚ ቅዱስ ኣቦ ዮሐንስ ኣፈወርቂ ኣብ ትርጓሜ ወንጌል ማቴዎስ ከምዚ በለ ብዛዕባ እቲ መልኣኽ ንዮሴፍ ኦ ዮሴፍ እቲ ካብኣ ዝውለድ ካብ መንፈስ ቅዱስ እዩ እሞ ንማርያም ሕፂትኻ ንምውሳዳ ኣይትፍራህ
كمي نقال أما هسن دنجل سجاو زفترة منفس قدوس إيو زبالو إزي كاب جبري فقاد منفس قدوس إيو مالسو دما أبترقامي وانجيل ماتيوس قويتان دك مزامرتو عناس مساخاتكم أحد شخص عزتيو كابزي ثم وين إزي أيستن إيه بحدش جبري كتنس كلخو اتريوني نسخاتكم إيهم بلوم ماتيوس أسران شدستان أسران شمانتن إذا حدش زبالو نجر انتا إيو إزي نجر إزي مستنكر إيو موات سجا خمزلني تريو اللهم جناخ هياو إيو عيلواتن إيو دليا سجا ومبلع كا يبلون بدحرتن سايم صدق مزامرتو انت بلعن انت ستهون مبلع عدليون مبلع عدلي وايكونن انت هيدا كاموت زتنسى نسو مخانو مئنتي خامنو بلعن ستين بلا ماليسو أما بل سبعان شمانتن زدرسو كفلي درسانو كم زبالة أبترقامي وانجيل يوحنس مستنكر جبر إيوك قال بزي ملوات سجا سلازتو هذا ملكت شنكارات أرآية بإيد مواتي كم زي تساس دما جبرة تركيق أملاخ زخونا بسجا زرعيو بسجا زرعية تركيق أملاخ زخونا بسجا زرعيلو جزية إيو أمو أي فرهن بزي جبري زي ركيق كونه كما ينسو أب عصو معصو آتوه كاب جزوف نت كم زرحا أون جبرو أرد كناخه بتنسايوم انتخ أمنو نزي كله جبره زتسقل نسو خمز خونه زتنسى خا كالك كم زي كونه منتي كفلتو نزي جبره منتي زي كم متنسى ملكت شنكارات وين أبسقو نبره كم تيدك أمزامرتو كله معالتي كدمي تنسايو زجبرو وزنبرو دما مزدك أمزامرتو بلعه بزي مسرد ما كم موت مستنسى زراعيون مسؤ زراعيون مسؤ زرعانايون مسؤ زبلعنان زستنان إز إيو النابلو ناب كل وسن مدريت نساي أو سبخو قد مسقلت كابل علماي بحريك خيط كم زرعانايو كم زي رئينايو إنا كمي إذا سجازي كاب هلاوينا دا أمبر كاب كال هلاوية إيو أين بلن إنا بدحرت نسايد ما إذا سجازي كم زي رئينا كم زي رئينا التوما قدمنا زتقصنا يوم ملكت شنكارات كا اللو أيلوات إن إيو انتايدا نزي كله زجبروس دك مزامرتوم انتخ أمنو إيلو إيو أمبر نزل علم بزي ملوات إيو زنبر كم بحدش إزي فصوم ممهر يوحنس أفوركي أبتبزع بالدز دراسة درسانو كم زبالة كم تي وحل سرح مريت سرحلو تقم مريت انت دا رخيبو كابو ملكوع حاز سرح قويتانات ماكم ونزا قدس دنقل إزيا قدس سجان قدس سجان قدس نفسان مسرخبه كوهادو نفسي زلاتو سجان بعلو فتره كم زفقده كاب دنقل سب فتره لبسون مسؤوت واحدو خاء لومي تولده قدلت بهلاوينا أين أفون نتسجا مستوهادو نعو قدلو أي قبرون سب جنان فتاري مستوهادو عبي كبري ربح ثرح مريت أقدمو أبيدو صبري كحده مسرح كم زي جمر كمو زتسبرا حد ما داقم كفتر أي قبان إيو إزس نفتاريو دا لبس يخون انتاي كبل إيه انتاي كيك الزارب إيه أنس أستنكرن آدنقن الله اتقد زمنا زنبرة نشتهس أنكونا تكاب سمايا زل على أبلو علمان برزق مات أب مبلع مال دكاسة تبزي سقا زي تهسس حدا بينو زنبرة بإيد مدراوي أنت دهسسة تن ما أسرتي نتي ما أسرت حاتيات زبتخ بجراتي تقللوا كما ينزي فقيدوا إيو نسوقنا نتي كبرو زاد فأ سب ناب كبري كمال صوفتوا نتي قويت الناتو زاد فأ كا قويت الناتو كلب صادلة نتي أدم كم حدا كابانا خونا زبالك آل تعرف دما سقاو بملباس كقل صوفتوا من تزي أنا قالوا من تقبل أب سجاي توهذا سجاي كأن عو توهذا منفس دم هابني أنا هابكو تقبلكو دم نهوت
زربحان دما أصنعكو نسوم أنت كنصها نسجاي نبعلو وسدا زد حنن منفسخ هابني أمخا انتاي داخل إياه انتاي كخزارب إياه إنه دنقل كتأنس إياه كماي كتولدي كماي كولد عيبون بركتهم صلاتهم صدقان وسماء الله ربكم هيمانوت سالو قدم فتاري كل زاد نبلغ يا نيسان مو سلام لكم صدقان وسماء الله ربكم وانا لما توزود سالو قدم فتاري انت مريم موت عيسان لكريستوس مسقاه ودو سلام لكم صدقان زتلت كلكم ادوان سبا اسماتكم وقدسان السماء ومدر على سلاسي انتم وذكرونا ونبتلت انت مريم موت عيسان لكريستوس مسقاه ودو እግዚኦ ኩነኔ ካባል ሀገር ጽቀን ለወልድ ሀገር አገር ጸራ ታይተገሪሃ ለቀባሃይሞታ ለቅድስት ጸልዮ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለዘዋይከ ወለቀደስከ ቅዱስ ዘይትነገር ሃለኒ ከመንሳእ ለሕይወት ዘንተ ሥጋ ወደም ዘእንበለ ሀበነ እግበል ፍሬ ዘያሰምረከ ከመ ስተርኢ በስብሐቲከ ዘእገብር ዚአከ ፈቃደ በተአምኖ ወእፄው መንግሥተከ ይትቀደስ እግዚኦ
ስምከ በላዕሌነ እስመሃ ያል አንተ እኩድ ወስቡህ ወለከ ስብሐት ለዓለመ ዓለም እስመሃ ያል ወለከ ስብሐት ለዓለመ ዓለም እኩት ወስቡህ ወለከ እስመሃ ያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት እስመሃ ያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመሃ ያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመሃ ያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመሃ ያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነክ በኒ ከመ እንሣእ ለሕይወት ዘንተ ሥጋ ወደም በልቡናኒ ሀበኒ እግበር ፍሬ ዘያሰምረከ ከመ ጸርዔ በስብሐቲከ ወየውለከ ዘገብር ዘዚአከ ፈቃደ በከመ እኩት ወስቡህ
ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ቅዱስ ስሉስ ዘይነገር አበኒ ከመይሳይ ለሕይወት ዘንተ ሥጋ ወደም ለኩነኔ ሀበኒ እግረ ፍሬ ዘያሰምረከ ማሰሪ በስብሐት ወየውለከ ዘገብር ዘያከ ፈቃደ በተአምኖ እፄዋ ይቀደስ እግዚኦ ስምከ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት
اسمها يا ولك سبات العالم اسمها يا أنت ولك سبات العالم اسمها يا قوت وسبوت ولك سبحات العالم سبحوا ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂሎቱ ሰብሕዎ በከመ እግዚአብሔሩ ሰብሕዎ በቃል ሰብሕዎ በመዝሙር መሰንቆ ሰብሕዎ በከበሮ በትንሣኤ ሰብሕዎ በአውታር ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንዘላለም ዓለምን ለምኩል ዘላለም ስጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ማን ቅዱስ ስሙ የመስገን ለምን ኩሉ ሰዓት ዘላለም ዓለም አቡነ ጻድቃን መራሕይን ቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርያ ዓይንታ ኣእምሮ ሃበና እዛና ናትካ ናበይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበ ስሄር መፍቀር ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓናን ትሑታት ባሮትካ ዘይቕነ ንጹሕ ልና ሃበና ጎይታ አብን ወልድን መንፈስ ቅዱስን ናትካ መንግስት ብሩኹን ምስጉንን እሞ ሎሙን ኩሉ ሰዓት ንዘለዓለም ዓለም ምስጋናን ክብርን ንዓኻ ይኹን
እስመ መንግሥተ ዚአከ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን በልዎ መላእክተ ሰማይ ዝበልዓናዮ ስጋኻ ሰተናዮ ደምካ ጐይታ ምሳኻ ዘንብር ግበረልና ናብቲ ናይ ክብሪ ቦታ ንሐዋርያትካ ዝገለጽካሎም ምስጢርካ እግዚኣብሔር መጎይቲ መለኮትካ ጐይታ ሕጂ እውን ንዓና ተገለጸልና ኦ ጐይታ ካብቲ ብርሃንካ ከተብርሃልና ጐይታ ብመራ ኣምላኽና ውድቀትና ክረአየና ድማ ንልምነካ ኣለና ኦ ጐይታ ናብቲ ዝፀዋዕኻና ክብሪ ናብቲ ዝፀዋዕኻና ጸጋ ናብቲ ዝፀዋዕኻና ዕረፍቲ ንዑ ዝቃመት ሕሊና ንዑ ዝጥምት ዓይኒ ንዑ ቃልካ ዝሰምዕ እዝኒ ናይ መንፈስ ዓድለና ቅዱስ እግዚኣብሔር ኣምላኽና ዝሓመሙ ፈውሰልና ዝደኸሙ በርታዓልና ተኣስሩ ፍታሓልና ፈሒሎም ዘለዋ ክበልና ዝዓረፉ ነብሳት መንግስትኻ ውርሰልና ንዝሓዘኑ መፀናዕ መንፈስካ ስደደልና ዝናብ በረኸትን ዝናብ ጠልን ዝናብቲ ዘድሊ ስፍራ ብዓቐን በዳእት ከተውርለና ድማ ንመለካ ኣለና መዓትካ ናብ ምሕረት ቁጥዓኻ ናብ ትዕግስቲ ትምለሰልና ይኣኽለኩም በለና እግዚኣብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት ጌራና ሎሚ ሃበና ዝብድሉና ብድሎም ከምዝሓደግና ለና ላውሳና ሕደገልና ካብ ኣብ ክፋድሕናና ፈተና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስቲ ማርያም ናይ ቅዱስ ገብርኤል መልኣክ ሰላም ስጋኹ ድንግል ኢኺ ኣደ እግዚኣብሔር ጌታ ሰላዊ ሰላም ለክልኹም ንስኻ ወነስብርኽቲ ካብ ኣንስቲ ደስ ይበልኪ ሓጢኣትና ንሃርገና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ዘብዙሃንን እምጾታ ዘመን ዘዚአሁ ነአምን ሞቶ ንሴፎ ትንሣኤሁ ለእግዚ ክርስቶስ ዘይታተጸጋው መለያሌ አደ ይረስየነ ምስሌሁ አጽናፈ ዓለም ጠባ አዶ ሥጋ ክርስቶስ በግአ መስዋዕት አሐዱ ካነ ወንጌር ሥጋ ከጊዜ ይሰዋ በፈቃዱ ተስካረ ሞትከ ባሕሪ ለልበይ መናን ሚላዱ ነፋሰ ሕሊና መንፈሳ ሶበ ይነፍህ በአውዱ ከመ ነበልባል ይትነሣ ሞገድ ጊዜ ኢየሱስ ክርስቶስ ለኃጢአት ስሉ ነይነሰ እግዚኦ በዓይነ ሃይማኖት ፍጹመ ሥጋዌ ከንሬው አብርሃም ተነበየ ተፈስሐ ወተሃስየ ምስጢረ መለኮትከ ክርስቶስ አመ በበግዕ ርእየ ብፁዓን ዘአፈድፈድ ነቢይ ንሰዋከ ለለቱ ወነጠባከ ወበደምከ ንሐጽብ ጌጋይ አነሳብወን ባለመጸለት ይገብሩ ተላ ንብረቶሙ በገዳም ሊቀ እስራኤል ዘይዘክሩ ንሕነሰ ለክርስቶስ ንበችለላ ፍጹመ ይሩተከ ዘፍጹም ምስጢሩ ወግብረ ሞትከ ዘጹም ነገሩ ናሁ ማእከሌ ነው ማእከልየ ከስዮም ትምህርተ ማዕላ ሥጋከ ወቀስተ ኪዳን ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታይ ዓለም ዝናመ ጌጋዬነ ይጹጥ ብከልጓም ደቂቀ እስራኤል
ልቅን በንስከተ አርዌ እለደወይ ወበርየ አርዌ ዘብርት ምነህማሞም የነሰ ለክርስቶስ ሩፋነ ደሙ ወማዮ ኢናሃመ በዓለም ከመ ኢሃመ ባርዩ ወለመነስ አነሞት ዳግመ ናዩ ዘወሃብኮ ምስጢረ ቁርባን እንግዳ በለተ ሐሙስ ለአርዳይትም ቅድመ ይጻ ይሁዳ በደወልድከ ክርስቶስ እግዚአብሔር አጽናፈ ፍዳ ሀበን ብላ ስጋሁ እንበላ ኃጢአት ወዳ ወደሞ ክቡር ምስለ ማይ ጻዳ ግነዩ ለእግዚአብሔር ወፀውኡ ስሙን ዘይትፈልጡሞ ምእመናንያ ወትረብያ እርሞ ተዘኪረክሙ በመልዕልተ መስቀል ምቅዋሞ ብፁዕ በእንቲአነ ሥጋ ወደሙ ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዙሕ አኮቴቱ እምነብክሙ ከቀለን ዘታይቱ ከመ ይድግ አበሳክሙ ሰአልዎ ለቱ እስመ ማርያም አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሀበ ማርያም ሳሉ እንተ ይእቲ ሥጋ ወንጽሕት አባሉ ህሊናክሙ ሰማይን ዘታሌሉ ከመ ትትባልሁ ምግባረከ መሐረና አምላክነ አቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምለትኪት ወባልሃነ እምኩሉ መንሱት ካብ ኪቲ መዓልትን ካብ ናይ ጥፍኣት ሰዓታትን ሓልወና ኣውደ ዓመትና ባርከልና ቀድሰልና ጾምና ባሪካ ቀዲስካ ተቀበለልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ዕለት እንጀራና ሎሚ እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ። እስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ። ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
بسم آب وولد ومنفس قدوس أحد وأملاك آمين. دم دكنا خير من يبلغ وتين مسلنا كله. كتسوى عمله. Can you call them back? I think all the youth they are out. أنا لا بالله. نحن حديركم كما يكنيكم. እግዚአብሔር አምላክና ተመስገነ ይሁን። እንኳን ናብዚ ክቡር በዓል ምግላጽ አምላክነት ጎይታናን አምላክና መድኃኒናን ኢየሱስ ክርስቶስ አብጽሐና ሎሚ ድማ ጎይታና አምላክና ነቲ ንድሕነትና ዝኸውን ምስጢሩ ክገልጸልና እሞ ክንስዕቦ ቅዱስ ፍቃድ እዩ። እዛ ቅዱስ ፍቃድ ዝኾነልና ትብል ቅዱስ ፍቃድ እዩ። ንዓና የእምሮና ይኽፈተልና ጸጉ يبزحلنا لومي كابز تنبالنا وانجيل لوقاس معراف تشعته كاب فقد 28 كساب 36 كوينا كاب تنبابات كاب كلن قال ابنت كنرينا مو كم ببازا وانجيل مو دحريو يشتي كنستنتن كاب 23 انت جمركوا كتحايشيا كتتحازلنا منتي ابكن دخل 28 كاب 23 كجمريا نخلهم كابلهم دد حريك سعب زدلي نفسه يقبض مسقلو ابصص بحي العلمو يسعبني مدحان نفسه زدلي كطفا ايمو اتن نفسه انتاي زطفا غنا نسو خدحنا ايو سبكه نبزل عالم ربيحس نفسه انت قدعا ويس انت طفا انتاي يطقم بعين بقالين زحفر زبله ودسب بقرمون بقرما ابون بقرما قدسان ملاختون كمص كلو بو حفر كابزو مابزي ادو يلوم زلو سبات نمنግስት አምላኽ كسع زريوا موت زيت عمو خمزلو بحقي ابلكم الله وين دحرز ربازي اب سومنو ابلوخا كونه نبيتروسن نيوحنسن ያዕቆብን ተማሊኡ ክጽሊ ናብ ከረንደየበ ክጽሊ ከሎ ትሪት ገጹ ተለወጠ ክዳውንቱን ብርቅርቅ ዝብል ጻዕዳ ኾነ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ሙስኡ ይዛራረቡ ነበሩ ግርማ ብግርማ ከዓ ተገልጹ ብዛዕባቲ ኣብ ኢየሩሳሌም ክፍጸም ዘሎ موصود ما يزراربو نبرو بيتروسن يتمسو زلون غنا دقاس كبيدو وم نبره مستبارا ورو غرمو كلتا سب دما مسو دو زبولون رأيو كونخا اتياتهم كابو كفلو يخلو بيتروسن إيسوس ممهر نعنا أبزخل نبر صبقيو ثلاثة داس كنسرح حادين عخا حادين موسى حادون إلياس بلو زبلو አይፈልጥን ነበረ ንሱ እዚ خزارب كله دمنا መጽዩ አገልበቦም ናብ ደመና ካቱ ከለው ኻ ፈርሁ ካብ ደመና ድማ እዚ ዝሓረኽዎ ወደይ እዚ እዩ ንዑ ስምዕዎ ዝብል ድምጽ መጸ እቲ ድምጽ ክመጽእ ከሎ ንኢየሱስ በይኑ ረኸብዎ ንሳቶም ውን ስቕበሉ ሽዑ ቀነ ዝረአይዎ ነገር ንሓደ እኳ أي نجارون كاب أوريتن كاب نبياتن حنت قال كاب تحلف سماين مدرن كحلف يقلل اتي كاب دمنا مصيو اتبو دسمركو زفت وودي ازيو اتي زحارخ وودي ازيو نعو دما سمعوا اتي زحارخ وودي ازيو نعو دما سمعوا زي اخنرينا اب فقدي 30 حمشتن زلا اتزحرخ وودي اتزفتخ وودي
إزيو نعود ما سمعوه جات إزازي أنا عنها كم من يتوهب زلا كابكزي أبهي ربو يتي مسكر نايقويتانا المدحانينا يسوع كريستوس ود أملاخ مخانو زفتو زحارخ وودي نسيو إزخاء سمعوين إزي معلت دبر تابور عبي خبر بعل مخانو لو مكان دا دمق خيدا لومبر قدم في الله أنا خمس فلتوس نمن ترى إذا بعلون يرو تمهاروناي بيتا كانت لمينو ما وهليلهم أدينا أديثات مقالنا مخفلت قبرالنا يلوم يوم بعبي أجباب زبعلون يرم جن بقالك زي أبير عبي كبري ملكوتاوي بهاري نايقويتا بلج زبللو نمن نهاواريات حجي اتمسكرنت كا سب زي كونس منك مسكر له كريستوس رينا እግዚአብሔር አቦ ቅድም እዚ አድማ ምንታይ ተገይራ ነራ እቲ ፎቶ ወደይ እዚ ንዑ ስምዕዎ ትብል ኣብ መዓልቲ ጥምቀት ጎይታናን ኣምላኽን መድሓኒናን ከ ኣብ ሩባ ዮርዳኖስ ስላሴነት እውን ዝተገልጸሉ ሕብረት መንፈስ ቅዱስን በምሳል ርግቢ ዝወረደሉ እዩ ኣብዚ ንሰለስተ ናብ ጎቦ አደይቡ من ጴጥሮስ ያዕቆብን ዮሐንስን ናብ ጎቦ ደብረ ታቦር ናብ ዝበሃል ኣብዚ ግን ናብኡ ምስ ደየቦም ክጽሉን ከሎ መን የምስኡ ክዘራረቡ ኻሪኦም ሙሴን ኤልያስን ካብ መን እዮም ሙሴን ኤልያስን ካብ ብሉይ ኪዳን ሙሴ እቲ ሕጊ ኦሪት ዝጸሓፈ እቲ ንእስራኤላውያን ካብ ግብጺ ብመሪሕነቱ እግዚአብሔር ብዝሃቦ ስልጣን ናብ ኢየሩሳሌም ከሳግር ሓራ ክወፁ ሩባ ቀይሕ ባሕሪ ዘሳገረ ሰባት ብሕጊ ተኸልኪሎም ካብ ሓጢአት ተሓፂሮም ክጸንሑ ነዚ መዓልቲ ድሕነት እዚ ክጽበዩ ዝገበረ ኤልያስ ከዓ እቲ ብቕንኢ እግዚአብሔር ዝሓረረ በይነይ ተሪፈ كلهم نبيات تقتلهم نتم كلهم حسوت نبيات أملخو طاقوت زسبكو زنبرو حسوتي أمالختي كونن زيهم أملاخ زيلو زرعي بقن إذن الدر زنبري نبينا እግዚአብሔሪ ብዙሕ ምኽንያታት ኣለዎ ንምንታይ ሙሴ ነቢያት ሓንቲ ሕጊ ከርኢ ክርስቶስ ብሕግን ብነቢያትን ዝተነገረ እዩ ብሕጊ ሙሴ ሰባት ካብ ሓጢአት ተኸሊሎም ተሓፂሮም ክጸንሑ ትንቢት ነቢያት ድማ ናብ ድሕነት ክብጽሕ ምዃኑ ኣምላኽ ንህዝቡ ክዕረቖም ምዃኑ ብትንቢት ዝተዘርበ ምዃኑ ድማ መጽሓፍቲ ሕግን ነቢያትን ክፍጸሙ ከለዉ ምስ ሃዋርያት ከላግቦም ከሎ ሕጂ ክርስቶስ ኣብ መን ኮይኑ ኣብ ማእኸል ንመን ንድሕነት እቶም ናይ ብሉይ ኪዳንን ናይቶም ሓድሽ ኪዳንን ዝነበሩ እቲ እንኮ መድሓኒት እቲ ዝተነበኹሞ እቲ ብሕጊ ዝሓፀርክሞ ብሕጊ ዝነገርክሞ መድሓኒ እዚ እዩ ተባሂሉ ንሰሙን ክብሰሩ ከለዉ ኢና ንርኢ ንሃዋርያት ድማ ነቶም ዕዝዝ ዝበለ sorry I don't think you have class over there right ንሃዋርያት ድማ ነቶም ኣብ ተቅድም ኢልና ከንብባ ዝተገደድኩ መስቀሉ ኣልዒሉ ነብሱ ቀቢጹ ደድሕሪ ዘይስዕብ ንዓይ ኣይበቅዕኒ ዝበለ እዚኦም ኩሉ ገዲፎም መስቀሉ ኣልዒሎም ዝሰዓብዎ ሃዋርያት ኩሎም እኳ እንተኾኑ እዚኦም ድማ ዝያዳ ዮሐንስ ፍቁረ እግዚእ ተባሂሉ ጴጥሮስ ብቕንዕን ብሕሱም ፍቕሪ ጎይታን ብዙሕ ብሃወኽ ከይተረፈ ዝገብር ዝነበረ ሰብ ምዃኑ እዩ ያዕቆብን ብዙሕ ኣብ ኢየሩሳሌም ዓብ ስራሕ ዝሰርሕ ዝነበረ ነዚኦም ሕጂ ካብቶም 12 እውን ጉልል ኣቢሉ ምስጢር መለኮትነቱ ከርእዮም ከሎ ንርኢ ኣብ ወንጌል ማቴዎስ 12 ብፍላይ ግን ነዚኣ ዝረኣኹም ኣብዚያስ ንዋላ ሓደ ከይትነግሩ ኢልዎም ንዋላ ሓደ ከይትነግሩ ኢልዎም ኣብተን ንባባት እንተ ደኣ ኸይና ኣብ ዕብራውያን ሰርተ ሓደ ይመስለኒ
ዕብራውያን 11 ካብ 23 ተዳሪና ሙሴ ተወልደ ወለዱ ጽቡቕ ህፃን ምዃኑ ርዮም ብእምነት 3 ወርሒ ሓብእዎ ይኹም ኣብዚኣ ዝረኣኹማ ከይትነግሩ ተባሂሎም ሙሴ ድማ ካብ መጀመርያ ትሒዙ ናይ ምስጢር ሰብ እንታይ ኢሎም ንክንደይ ወርሒ ሓቢእ እሞ ን3 ወርሒ መዓስ እታ ግዜ ናይ ኣምላኽ ክሳብ ተኣክል እታ 3 ወርሒ ምስ ኣኸለት ግን ካብኡ ንላዕሊ ክሓብእዎ ስለ ዘይክእሉ ደርበይዎ እሞ እንታይ ኮነ ጓል ፈርዖን ከዓ ልዒላ ከተዕብዮ ከላ ንርኢ እግዚኣብሔር በታ ክወስዶ ዘለዎ መንገዲ ክኸይድ ምንቲ ካብኡ ግን ወፂኡ እቲ ካብ ድዩ እናተምሃሮ ዝዓበየ ህዝቡ እስራኤላውያን ምዃኖም ኣምላኹ እግዚኣብሔር ምዃኑ ዝፈለጠ ሙሴ ኣብቲ እንዳ ንጉስነት ከምዚ ሕጂ ንሕና ንኽሕዶ ዘለና ዘይኮነ ብብልዕን መስተን ብረብሓ ዝዓለም እዚኣን እምነትና ረጊፅና ንዛወሮ ዘለና ዘይኮነ እንታይ ይብለና ካብ ንግዚኡ ብሓጢኣት ባህ ዝብሎሲ ምስ ህዝቢ ኣምላኽ ደኣ መከራ ክጸግብ ሓረ ኣብቲ እንዳ ንጉስ ሕንቁቕ እዩ ነይሩ ንውርሻውን ዘብቅዖ መንነት እዩ ነይርዎ ግን ኣብ ክንዲ ብሓጢኣት ባህ ዝብሎሲ ምስ ህዝቢ ኣምላኽ እንታይ ክኸውን መከራ ክጸግብ ሓረ መስቀል ጎይታ ምስካም እዚ እታ ናብ ጎቦ ስለምንታይ ደይቦም ትብል ነተሓሕዛ ሙሴ ክጽዋዕ እንከሎ ብትሕትና ኣነ ኮልታፍ ወታእ መኒ ኣነ ደኣ እዚ ኩሉ ቅንእ እዚ ሓዲርዎ ንህዝቡ በጃ ዝተወፈየ ምዃኑ ሓቢኡሲ ንዓኺድ ንህዝበ ይመርሓዮም ክበሃል ከሎ እንታይ ኢሉ ኣነ ወታእ ዘረባይ ክእልኒ መኒ ኣነ እኮ እንዳ ቤት ንጉስ ዝነበርኩ እየ ኣነነት ኣይተሰምዖን እንታይ ደኣ ብትሕትና እዚ በዚ መንፈስ እዚ ድማ ንህዝቡ እንታይ ክሳብ ዝብሎም እዩ ተበጂዎም እግዚኣብሔር በዲሎም መዓት ከውርደሎም ምስ ነበረስ ነዚኦም ዘይትምሕሮም እንተኾንካስ ንዓይ ካብ መፅሓፈ ህይወትካ ፀሓፈኒ ፈሓቆኒ ሓኸኸኒ ኢሉ ተበጃውነት ማለት እዩ እቲ ባህረ ናይ እግዚኣብሔር ክፍፅም ከሎ ንሪኦ እቲ ናይ እግዚኣብሔር ባህረ ኣብ ሙሴ ክነብር ከሎ ንሪኦ ስለዚ ናብቲ ዓስቢ ጠመቶ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ ኣበይ ርኢዎ ዳኣ ንክርስቶስ ብእምነት እግዚኣብሔር ንህዝቡ ክበፅሖም ምዃኑ እግዚኣብሔር ንህዝቡ ክምሕሮም ምዃኑ ከድሕኖም ምዃኑ ርእዩ ካብታ ቆጥቋጥ ጀሚሩ ብዙሕ ነገር ይርእዩ ሙሴ ካብታ ቆጥቋጥ ጀሚሩ ብዙሕ ነገር ይርእዩ ሙሴ እቲ ምጽባይ ግን እቲ ምስጢር ዓቂብካ ምጽናሕ ግን 3 ወርሒ ብስድርኡ ጸኒሑ ንሱ እውን ብሃወኽ ዝገበረ ሓንቲ ግብፃዊ ምስ ቀተለ ን40 ዓመት ኣብ ምድረ በዳ ኣብ በረኻ ኣባጊዕ ናይ ዮተር ክሕሉ ኮለል ከም ዝበለ ኣብታ ግዚኣ ምስ ኣኸለት ግን ንዓነ ህዝበ ያውፃእዮም ኢሉ እግዚኣብሔር ክወስዶ ከሎ ኢና ንርኢ ይህን ካብ ናይ ሙሴ ብዙሕ ንምሃር ብምስጢር ተሓቢኡ ጸኒሑ እቲ ምስጢር ተዓቂቡ ኣብ ግዚኡ ግን ክድርበ እንተልይዎ ተደርቢዩ ክምለስ እንተልይዎ ናብቶም ዝጎየይዎ ናብቶም ዝሃደንዎ ተመሊሱ ብግዚኡ ኣብዘይ ግዚኣ ስለ ዝገበራ ግን ዋጋ ክፊላ ስለዚ ንዝኾነ ነገር ብግዚኡ ከይትነግሩ ኢልዎም ኣብቲ ጎቦ ዘደየቦም ግን እዚ ባህርያት እዚ ስለ ዝነበሮም እዩ ብእምነት ንጎይታ ይጽበይዎ ነይሮም መስቀል ጎይታ ልዒሎም ነይሮም እቲ ንሱ ዝብለኩም ስምዕዎ ዝፈትዎ ወደ እዩ ያታ ርእስትና ንራእያን ሓዛ እሱ ድማ እንታይ ይብል ኣሎ ደድሕረይ መስቀሉ ኣርዒሉ ዘይስዕበኒ ንዓይ ኣይበቅዕኒ እቲ ነብሱ እንታይ ዘጥፍኣ ንሱ ኸጥርያ እዩ ሙሴ ብትእዛዝ እግዚኣብሔር ንህዝቢ እስራኤል ክመርሖም ከሎ ንርኢ ኣብ ቀዳማይ ጴጥሮስ ተኻልኣይቲ ድማ ካልኣይ ጴጥሮስ ምዕራፍ 1
ስለምንታይ ከይትነግሩ ኢልዎም ስለምንታይ ነዚ ምስጢር እዚ ክሳዕ ድሕሪ ትንሳኤ ዓቂቦም ጸኒሖም ንምንታይ ረብሓ ኣርእይዎም ደኣ ጎይታን መቸም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕፅር ንኸብሎ ስለይን ስለኹምን ብፍቓዱ እዩ ንሞት ተዋሂቡ እምበር ዋላ ሓደ ክቆትሎ ከኣስሮ ዝኽእል ሓይሊ የለን ክሳብታ ግዜኣ ተኣክልሲ ብዳርባ እምኒ ክቐትልዎ እንተደለዩ ብገደል ከጽልፍዎ እንተደለዩ ብማእኸሎም ይሓልፍ ነበረ እዩ ዝብለና ቃል ኣምላኽ ብማእኸሎም ይሓልፍ ነበረ እንታይ ደኣ እቶም ልቦም ዝኸፈቱ ክመሓሩ እቶም ዘይሰምዑ ክሰምዑ እቶም ናብ ድሕነት ተጸዊዖም ክድሕኑ ዘለዎም ኩሎም ግዜኦም ኣኺሉ ምእንቲ ክመፁ ጎይታ ንኹልና ብምንታይ ይጽበየና ብትዕግስቲ ታጽዋእ መሊኣ ጀርበብ ከይበለት ኣብ እግዚኣብሔር ውሳኔ የለን ብተሃዋኽ ዝውሰን ዋላ ሓንቲ የለን ግን ስምዕዎ ኢልና ኣሎ እታ ክንሰምዖ ዘላትና ከዓ መስቀሉ ኣልዒሉ ነድሕረይ ዘይጸውር ንዓይ ኣይበቅዕን እዩ ናብራ ዛ ዓለም እዚኣ ኣብ ቀዳማይ ዮሃንስ ምዕራፍ 2 ዓለም ንፍትወታን ሓላፊት እያ እሞ ነዛ ዓለም እዚኣ ኣይትፍተውዋ ከም ምስዮ ገይሩ ንዓለም ዝነዓቐ ኸመን ኣሎ እሞ ከም በዓል ጴጥሮስ ዝኹሉ ንብረቶም ናይ ምግፋፍ ዓሳ ገዲፉ ዝነዓቐ ንዓለም ከድኣመን ኣሎ እሞ ሙሴ ናይ ንግስነት ውርሻ ክብሪ ከይተረፈ ገዲፉ እዩ ንእግዚኣብሔር ስዒብዎ እቲ ምስ ክርስቶስ ጸርፍሲ ንዕኡ ከም ክብሪ ገይሩ ቆፂርዎ መስቀሉ ኣልዒሉ ደድሕረይ ዘይጸውር ንዓይ ኣይበቅዕን ኢልና ክርስቶስ እግዚኣብሔር ኣቦ ከዓ ነትሱ ዝብለኩም ስምዑ ድሕሪ ዛ መስቀል እዚኣ እንታይ ኣሎ ክብሪ ኣሎ መስቀል ሓፍ ከተብለካ እያ መስቀል ልዕል ከተብለካ እያ መስቀል ናበይ ናብቲ በሪኽ ጎቦ እዩ ሕጂ ጎቦ ናይ ደብረ ታቦር ጥራይ ከይንርኢ ጎቦ ናይ ደብረ ታቦር ጥራይ ከይንርኢ ብምንታይ ንሓፍ ክንብል ንሕና ጎይታውን ነዚኦም ሃዋርያት ክወስዶም እንከሎ ክጽልዩ ናብ ከረን ደይቡ ከረን ብመንፈሳውነት ልዕል ምባል ብመንፈሳውነት ሓፍ ምባል ብጸሎት ሓፍ ምባል ንሓጢኣት ኖ ብምባል ኣይፋል ብምባል ክብ ምባል ኢሎም ንዓና ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስተ ሥላሴን ዘአምን ወእት ማሐፀን ክህደከ ሰይጣን ንብል ሓቂዶ ሰይጣን ንክሕደካ ኣለኹ ሰይጣን ክንክሕዶ ተኾይና ድማ ምስ ኩሉ ሕማቕ ተግባራቱ ክንክሕዶ ይደልየና ሎሚ እዚ ክንገብር ጎይታ ጸዊዕና መስቀሉ ኸነልዕል ሞ ደድሕሪኡ ክንስዕብ ንሃዋርያት ነዚ ዘርአዮም እዚ ኣምላኽነቱ እቲ ክመጽእ ዘለዎ ክብሪ ናይ ኣምላኽ ንሕና እውን ክንወርሶ ተስፋ እንገብረሉ ክንሪኦ ተስፋ እንገብረሉ ብልጭ ኣቢሉ ርእዎም ክርእይዎ ብዝኽእሉ መጠን ብዙሕ ከም ዝሰንበዱ ከም በድኒ ከም ሬሳ ከም ዝኾኑውን ቃል ኣምላኽ ነገረና ክርእይዎ ብዝኽእሉ መጠን ክጻወርዎ ብዝኽእሉ መጠን ግን ክብሩ መለኮታዊ ክብሩ ኣርእይዎም ኣቦታት ብዙሕ ይትንትንዎ እቲ ብርሃን ውሽጡ ብርሃን እዩ ባዕሉ ብርሃን እዩ ጎይታ ብርሃን ዓለም እዩ እቲ ክዳውንቱ ጻዕዳ ኾነ ዝብል ድማ ኣብ ነፍሱ ዝተጠምጠመ ክዳውንቲ ኣብ ራእየ ዮሃንስ እውን ንረኽቦ ምዕራፍ 19 ፍቕዲ 8 ብን ዝበለ ጻዕዳ ክዳን ሻሽን ጽሩይ ክዳንን ክትክደን ከዓ ተዋህባ እቲ ሻሽቲ ድማ ጽድቂ እቶም ቅዱሳን እዩ እቲ ሻሽቲ ቤተ ክርስቲያን እያ እቲ ሻሽቲ ጽድቂ እቶም ቅዱሳን እዮም ኣመን ኣብ ክርስቶስ ንሱ ርእሲ ንሕና ኣካላት ከም ምዃንና መጠን ይብልዎ ዞም ኣቦታት እቲ ብርሃን ግን ኣንጸባሪቕዎም ንዕኦም ክሳብ ዝወድቁ ኾይኖም ምክንያቱ ብርሃኑ መጠን ኣልቦ ብርሃን እዩ ሰብ ክሪኦ ዘይክእል እዩ ሕጂ ስለምንታይ ደኣ ርእይዎም ቅድሚ ትንሳኤኡ እንተኢልና ድማ ኣምላኽ ብፍቓዱ እዩ ዝስቀል ዘሎ እምበር ሰባት ከም ዘይሰቐልዎ ብሓይሎም ከም ዘይሰቐልዎ ኣቐዲሙ ነጊርዎም ግን እዚኣ ከይትዛረቡ መዓስያ ምስክር ትኾኖም ድሕሪ ትንሳኤ ምስክር ክትኮኖም ንዓታቶም ኣጸቢቖም መን ምዃኑ ክፈልጥዎ እሞ እቲ ስሌና ተሰቒሉ ሞይቱ ዝተንስአ ክርስቶስ ካብ ፍሉም እውን ኣምላኽ ምንባሩ ወዲ ኣምላኽ ምንባሩ ኣጸቢቖም ክፈልጡ ምእንቲ ምክንያቱ ድሕሪቲ ናይ ጉዕዞ መስቀል ክብሪ ተዋሂብዎ ዓስቢ ተዋሂብዎ ዝብል ሓምየት ድማ ከይመጽእ ጎይታ ነቲ ኩሉ ሰብ ክሓምዮ ዝኽእል ነኻል ኩሉ ወቲፍዎ እዩ መሕመይ ዘይብላ እዩ ገዲፍዋ ንዓለም
ስለዚህ ኣምላኽ ወዲ ኣምላኽ ምዃኑ ኣርእይዎም ሒዝኩሞ ግን ጽንሑ ክሳዕ መዓስ ክሳብ ተሰቒሉ ዝትንስእ ኣብ ድሕሪ ትንሳኤ ሃዋርያ ጴጥሮስ ክምስክር እንከሎ ኣብዛ ናይ ሎሚ ዝተነበትልና ንባብ ምዕራፍ ካልኣይ ጴጥሮስ ምዕራፍ 1 እዩ ومعرف عادي يتم فتان امنتكم كابت أبوتاتكم تقبلوه كنتو نبرتكم كم بدم اتي عبرن رخصتن زي بلو جنشل بخبر دم كريستوس امبر بتفاي نجر ببرور ويش بورقي كم زي دحانكم تفلطيهم بخم زي دحانكم تفلطيهم كفغلي أسرت حمشته أنا قدوس يمو قدوسات كونوا زبل صحف سلازلو كم تزتصوعكم قدوس زخانه نسخاتكمن بكل نبراتكم قدوساتكم كلايتيا كلاي بيتروس يا مسلم كلاي بيتروس هو هذا تفعلي سادة بالله هو قال بيتروس هو قال بيتروس معرف كلته هو تجاجي كاب 15 تدارينا قناخي دحري سبنتي كأزغل جزية كتقبروه إلى إصعر الله دحرو موتي تبلا بتقالي يطبق تحفت الله دحر سبنتي إزغل إذا كتقبروه إلى إصعر الله خيلو إذن أيقويت أنا يسوع كريستوس حيل مساعة كنا جركم كلنا إذن أي جرمو بعيننا زرعنا يون مسكر كوينا إنا أمبر تتأوبوا وصواي أي سعبنان بعيننا زرعنا يو إثناء جرموزي حج معاز الزارب الله بيتروس زي دحري تنسى وانجيل قوي تخسبخن كله ندحنا تكسوعن كله إثن إحنا نقرأكم زلنا إثن إحنا نقرأكم زلنا بسمع تراي إلمو كم زنا عالمنا لو متفي وازلو بهالي زي تفلت تباهيلو زخير زلو كم زي كونسي بيجبتي بعيننا زرعنا يو حواريا يوحنس دما بإدنا زدهاسسنا يو بعينتنا زرعنا يو إنا ننقركم زلنا حواريا بيتروس دما اتخبرتي بعيننا إنا رئينا يو يوحنس دما لك مسؤول زرعيو بعيننا رئينا يو بإنا دهاسسنا يو هجي معاس مسكرنتهم أمون خون مأنتي بلا زي كونس تبت زلوا رئينا سمعنا زي أن نقركم لنا خبلوا مأنتي إذا أريهم قيتا خلاص مغنيات مالتي تقدماي انتايو بحيلي كم زي سقلوا أملاخ قدما تحيزو بخبرو خمس نبرة أملاخ ودا أملاخ مخانو كفلتوا مأنتي أبوان يوحنس عصرت شوعة انتايلو وأبوي حجد ما بتعلم كي تفترت أباخا زنبرة النخبري أباخا أخبرني علم كي تفترت أباخا زنبرة النخبري إذا خبر زي علم كي تفترتون أب كريستوس نيري سلازي إذا بسجاها زتقلت كريستوس كم ترى سب كيري ومو صباح نقوم مسكرناتهم بلا كي يكون
ካልኣይ መስቀል ናይ ጎይታ መስቀል ጸይሩ ምስ ሓለፈ ዓስቢ ተዋሂብዎ ክብሪ ተዋሂብዎ ኣይኮነን እቲ ክብርቲ ካብ ቀደሙ ናቱ እዩ ክብሩ ኣይጎደለን ሳልሳይ ድማ ንሃዋርያት ጭብጢ ሒዞም ክሰብኩ ምእንቲ ኣምላኽ ወዲ ኣምላኽ ክርስቶስ ንዓና ፍጹም ሰብ ፍጹም ኣምላኽ እቲ ኣምላኽነቱ መጀመርታን መወዳእታን ዘይብሉ እቲ ትስቢእነቱ ሰብ ምዃኑ ግን ኣብ ኣዴና ቅድስት ድንግል ማርያም ክሓድር ከም መጀመርታ ዘለዎ ከም ሰብ ኮይኑ ባዕሉ ከማና ዝኾነ ኩሉ እንተናና ዝጣዕመ ብጀካ ሓጢኣት እዚ ጭብጢ እዚ ሒዞም እዮም ግን ናብቲ ኸረን ምድያብ ሎሚ ንዓይኒ ንዓኹምን የድልየና እቲ ንዕኡ ስምዕዎ ዝበለ ኣቦ ሎሚ ክንሰምዖ እንተኮይንና ጎይታ ናበይ ሒዝና ክድይብ እዩ ዝደሊ ዘሎ ናብቲ ጎቦ ናብቲ ኸረን ናብ ልዕልና ክብሩ ክንርኢ ከም ሃዋርያት ከምቶም ነቢያት ተጸዊዖም እቲ ብድሕነት ብተስፋ ዝጽበይዎ ዝነበሩ ድሕነት እንሆ ሎሚ ተፈጺሙ ክብሎም እንከሎ ሎሚ ድማ ንዓይኒ ንዓኹም ይጽዋዓና ኣሎ ንሽተይ ብእንግሊዝኛ ከደግመሎም እየ ነዞም ደቅና ኣብ ቤተ ክርስቲያን ንጽዋዕ ቤተ ክርስቲያን መጺና ግን ከምቲ ክብሩ ዝገለጸልና ኣምላኽ ክብሪ ኣምላኽ ክንርኢ እንተኮይንና ብጸሎት ብጾም ብቁርባን ክንመላለስ ክንክእል ኣለና ካብዚ ናይ ዓለም ቤላቤሎው ካብ ሓምየት ካብ ሓሶት ካብ ጥልመት ካብ ሸርሒ ካብ ወገንነት ክንወፅእ ኣለና እዚ እንታይ እዩ ኩሉ ግዜ ንታሕቲ እዩ ዘውርደካ እዚ እቲ ልዕልና ክንሪኦ ዝደልየና ዘሎ ኣምላኽ ጸጋ ኣምላኽ ክንርኢ ክብሪ ኣምላኽ ክንርኢ ኣነ ንስኹም ሎ ምጽዋዓት ኢና ንሱ ዝብለኩም ስምዕዎ ንሱ ዝብለና ከዓ ናበይ ተምጽያ ንላዕሊ ተደይብ እያ ንሱ ከዓ ንዑ ምሳይ ናብ ከረን ደይቡ ምሳይ ጸልዩ ይኹሕኹሓና ኣሎ ይኹሕኹሓኩም ኣለኹሞኒ ልብኹም ክፈቱለይ ይኹሕኹሓኩም ኣለኹሞ ልብኹም ክፈቱለይ እቲ ብራእያት ብዙሕ ከም ዝተገልጸ ብዙሕ ኣየድልየናን ሕልፍ ክብሎ እምበር ኣብ ትንቢተ ዳንኤል ልክዕ ከምዚ ዓይነት ተመሳሳላይ ራእይ ከም ዝረአየ ዳንኤል ምዕራፍ 9 ኣብ ትንቢት ዳንኤል እዚ ከም ዝረአዩ ራእይ ጎይታ ተገሊጹ ከም ዝነበረ ብራእይ ኣብ ዳንኤል ኣብ ራእይ ዮሐንስ እውን ምዕራፍ 1 ፍቅዲ 13 ተራእይልና ኣብ ማእኸለቶም 7 ቆም ትቀንዲል ከዓ ክሳዕ እግሩ እተኸድነ ብቐናት ወርቅውን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ሪኦ ኺሉ ብራእይ ቅዱስ ዮሐንስ ክርኢ እንከሎ ክጽሕፍ እንከሎ ንሪኦ ግን ሕጂታ መልእኽትና ንዓይን ንዓኹምን ጎይታሲ እግዚኣብሔር ኣቦስ ስምዕዎ እቲ ዝፈትዎ ወደይ እዚ ይብለና ኣሎ ንዕኡ ከዓ ስምዕዎ እዚያ ትእዛዝ እያ ምክንያቱ ብዘይብኡ መንግስቲ ኣምላኽ ክንርኢ ንኽእልና ብዘይብኡ ክብሪ ክንወስድ ኣይንኽእልና ብዘይብኡ መንግስቲ ሰላም ኣይንረክብን ኢና ብዘይብኡ ድሕነት ኣይንረክብን ኢና ንዕኡ ክንሰምዖ ድማ እንታይ እያ ተድሊ መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ መስቀል ከዓ ዕርቂ እያ ሕድገት እያ ሰላም እያ ሓቂ እያ መከራ ኣላታ ከምቲ ሙሴ ነቲ ካብ ክብሪ እንዳፈርዖንሲ ጸርፊ ምስ ክርስቶስ ከም ክብሪ ገይሩ ቆፂርዎ ንዕኡ ከዓ መሪፁ እወ እቲ ናይ ዘለኣለም ውርሻ ዘለዎ ስለዚ እግዚኣብሔር ኣምላኽ እቲ ሰምዕ እዝኒ ይሃበና ንክብሪ ነገር ኢና ተፀዊዕና ዘለና ክብሪ ኣምላኽ ክትርእዩሲ ንዕኡ ልዕል በሉ ብምንታይ ነቲ ዓለምን ፍትወታን ኩሉ ደርብይዎ ግደፍዎ ሕጂ እንታይ ደኣ እሞ ንብረት ክንድርቢ ዲና ክንጉሕፍ ዲና ስራሕ ዲና ደው ከነብል ኣይኮነን እሱ ኩሉ እግዚኣብሔር ዝሃበና እንዲሁ ብቕንዕና ንሰርሖ ብቕንዕና ነጥርዮ ብሓቂ ነጥርዮ ብሓቂ ንነብረሉ ብጽድቂ ንነብረሉ ንጽድቂ ንሰርሓሉ ኣብ እግዚኣብሔር ግን ትውክልትና ኣብኡ ክኸውን ከም ዘለዎ እዚ ኩሉ እዚ ብላሽ እዩ ኩሎም ቀዳሞት ገዲፎሞ ኸይዶም ንሕና ድማ እንታይ ገዲፍና ያ ክንከይድ ኢና ዋላ እታ ንፈትዋ ክዳን እኳ ኣይንማልአን ኢና ዝማልኣ ዋላ ሓደ የብልና ስለዚ ነቲ ዝፀዋዕናሉ ክብሪ እግዚኣብሔር ኣምላኽ ብቑዓት ኮይና ክንርከብ ፀጉ የብዝሓልና
يانغسترس كلهم دقسكم ما كتتسل يا أخي اللهم لا دي كنس كمان أود نعساتكم كتساكن لا why are we celebrating today ski that's ski who can tell me what are we celebrating today نعنا زندكي what are we celebrating today ski كلهم including diakon nowadays why are we celebrating this? It's transfiguration. So what is this? What does it mean for us? What is the message? It was the first showing of Jesus Christ, showing that He was Son of God. Like it was His first sign. Okay, so what is it for me? So what? What for me? كل حجز ودحن كلهم. What is for me? سمعهم what he said? Transfiguration of Jesus Christ. He revealed a tiny bit of His glory, His divinity, to 3 of the disciples, Peter, John, and who was the third one? James. Okay? But when they went up to the Mount Tabor, they saw also Jesus was talking to Moses and Elijah, right? Moses and Elijah. So Jesus is the middle from the law, Moses, from the prophets, Elijah, right? The Old Testament and the New Testament, the 3 disciples. So all fulfilled. The Old Testament and the New Testament fulfilled in Jesus Christ. He is the center connecting both. Right? After Jesus born, we call it New Testament. But the prophets and the law, they were expecting salvation by God. When? They don't know. They have to wait. When they saw this kind of revelation in Matthew 12, He told them not to tell until resurrection. Why is that? Even though He showed them, right? He told them not to reveal it. 3 things. Number 1, well, there's something that we need to learn from here. Moses, if you see Moses, he was hidden for 3 months by his parents because every born son used to be thrown into the sea by order of the Pharaoh. But his parents, they saw he was very handsome. They could not throw him away. That means God has some intervention in him. He encouraged them to hide him for 3 months. But after that, they could not hide him any longer. They threw him away. And then he was taken away by Pharaoh's daughter. He had the privilege to stay in that house, even to become a king. He had a chance of inheritance. But since he was raised by his mom, he knew who he was. He knew his God. He didn't want to worship the idols of Pharaoh. Then Hebrew chapter 11, that's what it says. He chose to suffer with the people of God rather than have pleasure by sin in the Pharaoh's house. How many of us can we commit such kind of commitment? Abandon any privilege, any pleasure. Isn't that the pleasure that is killing us just nowadays? We cannot quit movie, TV, social media, right? So he took them into the mount. What does that mean? Unless you forget this worldly pleasure, you're not going to be elevated into what is the calling. What is our call now? To come to church, to pray, to fast. As the deacons, what is our call? Now to serve in the Holy of Holies, which is accessible for us now. In the Old Testament, it used to be only one archpriest who used to serve once a year with so much fear. But now, thank God, Jesus opened the Holy of Holies for all of us to serve inside. That's why we keep insisting, you guys. You don't have to wait outside, come on inside. But this is what your call is. If Peter, John, and James
after they were called by Jesus, if they refuse, okay, no, I am going to stay down here. I will not go up into the mount. What would you think would happen? They will miss the opportunity to see the glory of Jesus. So he told them to keep this one a secret. Wait for something to mature, if you are told so. Wait for God to intervene, if you are asked to do so. Do not rush. Are we together? Do not rush. Wait for God to work. But when you are waiting, pray and read the word of God. They were praying in the mount of Tabor. They were praying. Wait for the hand of God to work. Moses, he rushed to kill the Egyptian, right, for the sake of the Israelites, but it costed him 40 years. He ran away. But after 40 years, the thing was matured. Time is up. And when God asked him, go back to lead my people to Jerusalem, he said, how come? He didn't even say, these are the people who were chasing me, I cannot. No. He was humble enough, I cannot speak, I am not a good speaker, so find somebody else. No, you are the one chosen. Because of his faith. So Jesus called this and the two prophets, Elijah and Moses, to fulfill the Old Testament, the law and the prophets. The law and the prophets. Salvation was fulfilled by Jesus. He told them not to tell. Number one, the glory of Jesus Christ is not as a wage after he was crucified. No, he was already glorified with his Father. John, the Gospel of John, chapter 17, if you look at it, verses 18, he was glorified before the creation of the world even. He was glorified already. So this is a testimony for the disciples. He was God and man. And then to show the disciples, they are not killing him by their will. He is willingly giving himself up for our sake, for our salvation. For our salvation. So three things. This testimony, their testimony should be concrete, with first-hand evidence. They saw his glory beforehand, and then he was glorified later on. It will not surprise them, so that they can testify. That's why Peter said, this thing that we are telling you is not a hearsay, that we saw it with our eyes. We saw it with our eyes. So what we are celebrating is a very big holiday. Jesus Christ revealed his divinity, a little bit of it to disciples. What do we get? A lesson for us? You have to remain where you are called. You have to remain. Isolate yourself. Like Moses, he abandoned the Pharaoh's inheritance. Like Peter, John, and James, they abandoned everything, their parents, they followed him. Because in Luke chapter 9, it says, the one who doesn't carry his cross daily, he will not qualify to follow me. That's it. What does that mean? What kind of cross are we to carry nowadays? The pleasure of the world. عالم فتوة كل حلا في إمه نعلم أي تفتفوا. Do not love the world, because the world and its treasure is perishable. It will pass away. So we are here temporarily. In order to be elevated, pray, fast. When you try to send a balloon up there to the air, do you fill it with air or with water? Which one? What kind of air do they fill it? For helium, right? Why? Why do you think they fill it with helium? Why not water? Huh? Why not carbon dioxide? It's air too, right? Okay, yeah, youngsters, this is science, this is chemistry. Why not carbon dioxide? Right? Helium is
light, very light. Very light. Always it rises up. But if you fill it with something else, it will drop. It will be dragged down. If you fill your life with a pleasure, with so many things of this world, you will be dragged down. Right? You will be dragged down. If you accompany yourself with Word of God, prayer, right? And spiritual stuff, your life will be elevated. Because our call is to be elevated to the high Mount Tabor, to see the glory of God. Know your call, be in your position, do not lose your position. Please, this is your church, this is where you're called in to serve, to see the glory of God. God bless you. And ብሩኽ ኣውደ ዓመት ትግበረልና ኣምላኽና መፀዋዕታና እዚ እሞ ንኽብሪ ኣምላኽ ክንርኢ ኣምላኽ የብቅዓና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ቃልያት ስማነብሽ መድኃኔ ክርስቶስ እስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛኻ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ወልድ ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንስብሖ ለእግዚአብሔር ንስብሖ ንስብሖ ለእግዚአብሔር ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ንስብሖ ንስብሖ ለእግዚአብሔር ንስብሖ ንስብሖ ለእግዚአብሔር ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን
ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ ምስጉን እዩ ዝተመስገነ አሃደለከ ወአሃደለ ሙሴ አሃደለከ ወአሃደለ ሙሴ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ አሃደለከ ወአሃደለ ሙሴ አሃደለከ ወአሃደለ ሙሴ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ አሃደለከ ወአሃደለ ሙሴ አሃደለከ ወአሃደለ ሙሴ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወአሃደለ ኤልያስ ንግበር ማይደረ ወተወለጠ ራእዩ ሚሆሙ ራእዩ በቅድሜሆ ወተወለጠ ራእዩ በቅድሜሆሙ ራእዩ በቅድሜሆ ወአንባሲሆኒ ሆነ ጸዓዳ ከመበረ ወአንባሲሆኒ ሆነ ጸዓዳ ከመበረር ወተወለጠ ራእዩ በቅድሜሆሙ ራእዩ በቅድሜሆ ወተወለጠ ራእዩ በቅድሜሆሙ ራእዩ በቅድሜሆ ወአንባሲሆኒ ኮነ ጸዓዳ ከመበረር ወአንባሲሆኒ ኮነ ጸዓዳ ከመበረር ወተወለጠ ራእዩ በቅድሜሆሙ ራእዩ በቅድሜሆ
وتولت رأيو بكدمهم رأيو بكدمهم وعلبسي هوني كونت عداك مبرد وعلبسي هوني كونت عداك مبرد نفسنا بأملاخ يا معقوبة عداوة يلعلنا بخا قماتي تنسي قدمي تدفي أملاخي خمو يملكك نقوسي خمو ينقسك نفسي نغملاك معقوبة عداوة يلعلنا بخا كم قماتي تنسي أبقد تدفي أملاخي خمو يملكك نقوسي خمو ينقسك نفسي عداوة كم غماتي تنسي